قلت لها مناتو أنا ولا معك سنة سوتي تحازو وينك مسنا فاميلي ويتفضل عرفت كلنا نهمنا وحدت بجو هزنا عبيك عبستت عدل تدكنا كان خعبت فلتت كينت يدينا نوران ممكان انت بكيسا نغلو تعكوف كتسقن كتك كسانا نعلوف ما انت بكيسا نغلو تعكوف دخلتو كل قصة كمنا يا دماتن نغلو تترنا كتاتح بايتا ولدونا أما تنساتح حلنا نكتو سلام على كلكم عارفينكم مدام محسن تكاتلوا خبرات عزبتنا كم يعلقكم كم يكنيكم انبعكس كم تلمود بفليز بلا مدبينا نتيناكم زلنا عبز حالفة حاموس زعبا محسن مسعبالاتن عكاتن محسن العالجيرنا نيرنا لايلو مشت كأ مچم أبحدش عمت أتو كنول كلنا بزحات قالنا أتو نجر اللو إزخ قدفي إزخ جمرين بلمو مونان كنا بحرن لمدن بزبل مس حاونا عويد عنده كمون حفتنا رحستي مولو برهان كنا مسينا مسانا ختمسيو كاب نجمس كعمود مسانا ختمسيو تسفى نقبر كم تلمود على فيسبوك ونعب يوتيوب لايف سلازلنا ون نعكلون قباطح شير قبر ويخم كم يكنيكم أحوات كم ياللهم قاعد حال مساهم سلام كيف كان سلام الناس صبوا قالوا لنا برد قديفكي كورد أودي النمبر أو كلها نابانا ونسليتكم واللهم برد يغنينا مانشستر دس بلد تمام ما غير كاي ما رح استحقنا إن قاعد حال متصافي نتعذبتنا متشم عداش قتيخمو إسكا نمتوك خلنا علالين مخي منيخي رحستي إسكا نقلنا قرب تحري بايتاخي أني اللي ثانك يو سلامات حبتي أزي مسكنكي كلاتكم بزات أبزي زلخمن أدماتنا مجمرة سلام قبلكم دسيلاني سماي رحستي ملو برهاني زبهان أب هاجر سويسرلاند دي أمد عدخل توالحو أبز عدي خبز متسكاني شدش عمتي وديه حد شوعي عمتي كخيدي أبزي مدبزي لو معنتي قاشخم كينا سلا تعدي مزمتخو أمانقوهم سلا زلخون بتعم دسيلاني thank you يعني لنا عدمنا خبير كون نابز بمصاخي بشمين بشم عملات ما تنكمون أو يتحاونا نعافي كبرت حتى نابز لازم سألنا كونات تتعديسن كلهم أنا بيت مرتون كنا مسكناكم نفتو أو يتحاول نابخا حتى كأربلكا بحري ويلم ديك نبل كلنا انتاي مالتيو كم انتاك يمنجو سكا أصبح بالكاك لزرنا هراي thank you سلامينو thank you كارحستنا بحري خلينا بالكلنا حافشة وخلو بحر خلينا بالكلنا مثلنا مالتي كرسناي نحنا بحرناينا لازم ما نخاي جلس بحر مالتي لازم انتاينتنا قرصنا يزجلز بحري مالتي كاب لمدي فلليات اللوم مالتي لمدي جزياو خون خالي زي تبصح عب بحر خون خالي بحر جن بحفشة انتايت بحر نبل المسرة بحر ندحر خينو نحنا عينا مالتي نحنا بحرنا عينا بحرنا نحنا عينا مالتي اتنر ايو وشتاوي امنت وشتاوي ملكعنا وشتاوي قرصنا يجلس مالتي
معلتاو نتفتاتنا نرئيسي وشتاو انتاينتنا بو مسرتنا بتي اب رئسنا زلنا سئلي مسرتنا نتفتاتنا نكايت سلازي نانا يقلص ايو ننتاينتنا يقلص ايو بحر مالتيو قنعت ويتي بحرياوي ويتي فتراوي بحر زبال منشو كافتاري ايو مالتي فتاري نعوز مسل جيري فتر الناس لذي جيجا بحري كم مسرتو يلن لذي منشو خافتاري مالتي ባህሪ እቲ ተፈጥራዊ ባህሪ ማለት እዩ ኣብ ውሽጥና ዝርከብ ባህሪ ማለት እዩ ድሓር ግን ብልብዲ መሰረት ካልእ ክንለምድ ንኽእል ኢና ሽዑ እንድሕር ደጋጊምካዮ ከዓ ዝለመድካዮ ባህሪ ክኸውን ይኽእል እዩ ዝልመድ ስለ ዝኾነ ካልእ ማለት እዩ ካልእ ባህሪ ክንሕዝ ይከኣል እዩ መጀመርያ ባህሪ ካበይ ምንጩ ዝብል ግን ካብ ባህሪ እዩ ንኣብነት ድንጋፄ ሓቅነት ሰብኣውነት ርትዒ ፍትሒ ዝኣመሰሉ እዚኦም ባህሪ ናይ ፈጣሪ እዮም ኣብ ውሽጥና ከዓ ኣለዉ ክሳብ ዘይህሰስናዮም ማለት እዩ ከይትነውሕ ሰላም ኢና يعني أغويت حاونا سكن حنملس كنبلينا تاناي فتاري كاب فتاري متي خابي كتحماق بحرخ نمصود متشم كله بحر نجيب تحماق نصبون سي كم بحر يدوسك ناب رح استحفتيسك نابخي حاد حتى سخة خابي متي يلكت عمني بحري ويكأن تاي مالتي እሺ ቴንኪው ዕቃቢና ክገልጽ ጸንሕዮ ባህሪ ማለት ከምዚ ብኣባሃህላ ንብሎ ኣሎ ንኣብነት ሲ ንሓደ ሰብ ዘይጽቡቕ ባህሪ እንተሃልይዎ ሲ ሕማቕ ባህሪ ኣለዎ ገለ ንብል ባህሪ ካብ ተፈጥሮ እቲኣ ምሳና ዝውለድ ዘይተበከለ ንጹህ እዩ እቲ ሰብኣውነት እቲ ሓቅነት ከምዚ ዕቃቢና ክብሎ ዝጸንሐ እቲ ብልምዲ ናምጾ ከዓኒ ካብ ሕብረተሰብ ካብ ቤት ትምህርቲ ካብ ኣተዓባብያ ኣከባቢ ካብ ዝተፈላለየ ነገራት ናምጾም ከኣናትና ኮይኖም ዝስምዑና ዘይቁንዓት ከኣለዉ እሳቶም ከዓኒ ከምዚ በባህላ ባህሪ ይበሃል እዩ ግን ልምድታት እዮም እዚኦም ወይ ከዓኒ ጠባያት ንዓና ክገልጽና ዝኽእሉ እቶም ጠባያት ክንብሎም ከለና ነዞም ሒዝናዮም ዘለና ነገራት ከነንጸባቕሮኦም ከለና ኣብ ሰባት ንዓና ይገልጹ ባህሪ ግን ወላ ኣብ በይንኻ ክኸውን ይኽእል እዩ ወላ እቲ ዘይቁናዕ ማለት እዩ ሕጂ እታ ባህሪ ግን ካብ ኣምላኽ መጀመርያ ሰብ ክፈጥር ከሎ ኣምላኽ ሲ ብምስልና ብመልክዕና ክብል ከሎስ እሱ ኢና ተዋሂብና እቲ ሒዝና ማለት እዩ እቲ ካልእ ነገራት ምሳና ዘሎ ግን ካብ ዝተፈላለየ ከምዚ ክገልጽ ጸናሕኩ ዝሓዝናዮ ምሳና ከዓ ነዊሕ ዝተጓዓዘ ከዓ ባህሪ ኮይኑ ዝስምዐና ልምድታት እዩ ኮይኑ ይስምዐኒ ብናተይ ኣገላልጻኻ ቴንኪው ናይ ባሕቂ ኤግዛክትሊ እስከ ከምዚ ክትብልዮ ዝጸናሐ መቸም እቲ እዋናዊ ኣወንታዊ ዝኾነ ባህርያት ካብ እግዚኣብሄር ተፈጥራዊ እቲ ሰብኣውነት ማለት ካብ ውሽጥኻ ዘሎ ልቦና ክመጽእ ይኽእል እዩ እቲ ሕማቕ ነገር ከዓ ከምቲ ዝበልክዮ ካብ ገዛኻ እውን ክኸውን ክእል ካብ ኣቦኻ ካብ ኣዴኻ ከምኡውን ካብ ከባቢኻ ትምህርትኻ ትወርሶ ስለዚ ጽቡቕ ዓይነት ባህሪ ንክንሃንጽ እንታይ ኢና ክንገብር እንታይ እቲ ጽቡቕ ባህሪ ዝበሃል እያ ባህሪ ከምዚ ክገልጽ ጸናሕኩ እቲ መጀመርያ ዝወሃበና እዩ ንባህሪ ባዕልና ከነጥርዮ ወይ ከነምጽኦ ኣይንኽእልና ኦልሬዲ ተዋሂቡና ኣባና እዩ ዘሎ ግን እንታይ ኢና ክንገብር ንኽእል ናብቲ ናይ ሰብኣውነት ናብኡ ኢና ክንምለስ ዘለና ሕጂ ብኸመይ ንምለስ ንዝብል ግን እቲ ዝመፀ ልምድታት ምሳና ዘለዎ ንዓና ከምዚ ክንቀይሮ ዘይንደልዮ ነገራት ግን ሓደ ነገር ክሳብ 91 መዓልቲ ምሳኻ እንተጸኒሑ ብዘየገድስ ሕማቕ ድዩ ጽቡቕ ስምዒት ናብ ስምዒት ስለ ዝቕየር ወላ ከይተረደእካ ትገብሮ ኢኻ ሓደ ግዜ ንነፍስና ኣብ ክንገብሮ ዘይንደሊ ነገራት ክንገብር ንረኽባ ኢና ኣብ ክንርከቦ ዘይግበአና ቦታ ንረኽባ ኢና ሕጂ ነዚ ግን ብኸመይ ከነወግዶ ንኽእል ንዝብል ግን መጀመርያ ከምዚ ንነፍስና ከም ዘላታ ክንቀበላ ክንክእል ኣለና እንተተቐቢልካያ ድሓር እቲ ንዓይ ዘየድልየኒ ነገራትካ ብንጹር ክፈልጦ ኣለኒ እንታይ ክቐይር ደልየ ዘለኹ እቲ ዘይደልዮ ነገራት ግን ምሳይ ክጓዓዝ ዝጸንሐ ክሳብ ዘለኹ ዕድመ ምሳይ ዝጸንሐ ብሓንቲ ግዜ ሎሙዓንቲ እዚ ኣይድልየኒ ኢልካ ብሓደ ግዜ ዝግደፍ ነገር ኣይኮነን ከምቲ ምሳና ዘይነበረ ዘጥረናዮ ከምኡ ከዓ ንኽትመጽእ
ልምድታት ንክመፅእ ከምዚ ብዋዛ ዋዛ ማለት እዩ እዮም ዝመፁ ንኸትገድፎም ወይ ንኸተወግዶም ግን ንኩሉ ሰብ ዋጋ ይኽፍሎ እዩ ከም ማማፃፅኡ ኣይኮነን ግን ንነብስኻ ከም ዘላታት ተቐቢልካያን ዘየድለየካ ከዓኒ እንተፈሊጥካን እቲ ከምዚ ክንብሎ ዝፀናሕና ሓደ ነገር ሓሳቢ እቲ መጀመርያ እቲ ኣመለኻኽታ ኢኻ ክትቀይር ዘለካ ኣመለኻኽታና ምስ ቀየርና ኣወንታዊ ክቕየር እዩ ሽዑ ኣብ ነብስና ዘለና እቲ ሰልፊ ኢሜጅ ይዓቢ ማለት እዩ እቲ ሰብኣውነት ንነብሰይ ርሕስሲ ካብ ዝኾነ ነገር ዝኸበረት ዝበለፀት እያ ምናልባት እቲ ምስኣ ዘሎ ዘየድልያ ነገራት ደስ ዘይክብለኒ ይኽእል ግን ክገድፎ ይኽእል ኢልካ ኣሚንካ እንተተበጊስካ ነቲ ክትቀይሮ ሓሲብካ ዘለካ ነገራት መጀመርያ ብሓደ ግዜ ክኸውን ኣይክእልን እዩ ግን ብናኣሽቱ ንኣብነት መፅሓፍ ምንባብ የድልየኒ እዩ ወይ ከዓኒ ናይ ኢንተርነት ንሕዚ ሶሻል ሚድያ ተቆፃፂሩሉ ዘሎ ግዜ በቃ ኣነስ ምድዋል ክገድፎ እየ ወይ ከምዚ ኣይጥቀምኒ ገለ ኢልካ ክኸውን ኣይክእልን እዩ ግን ሎሚ ክንዲዚ ሰዓት ክጥቀም እየ ኢልካ ግን በብዝኸድካዮ ክሳብ 21 መዓልቲ እንተኸይድና ናትና ልምድና ይኸውን ማለት እዩ ካብ 91 መዓልቲ ካብ 21 መዓልቲ ክሳብ 91 መዓልቲ ዘሎ ከዓኒ ልምድኻ ክኸውን እዩ ማለት እዩ ሕጂ ልምድና ብከምዚ ኣገባብ ክንቀይሮ ንኽእል ኢና ባህርና ግን ክንቀይሮ ንኽእል ኢና ኦልሬዲ ካብ ኣምላኽ ዝተዋሃበና ምሳና ዘሎ እዩ ቴንኪዩ ኮለሊል እንተኸይነ ሶሪ ኖ ብጣዕሚ ፅቡቅ ጌር ክንበሪቕኒ ኢልና እስከ ዓብይ ሓፅኸ እንታይ ዓይነት ባህሪ ክህልወና ዘለዎ ወይ ከዓ ብከመይ ጌርና ክንሃንፆ ንኽእል ንፅቡቅ ወይ ኣወንታዊ ዝኾነ ባህርታት ኣዝዩ ብሉፅ መልሲ ቁኑዕ ክትበና ፀኒሓ ርሕስቲ ሃፍተይ ይቕኒየልና ከምዚ ምሻሎ ንኣብነት ሓፂን ባህሪ ኣለዎ ናይ ኤሌክትሪክ ይሕልፍ ቀልጢፉ ውዒ ዕንጨይቲ ካ ኤሌክትሪክ ኣይሕልፍን እዩ ቀልጢፉ ኣይረስንን እዩ መሓላልፉ ገለ ምሽ ባህሮም ምሽ ኣለዉ ሕጂ ሰብ ከዓ ባህሪ ኣለዎ ልክዕ ከምቲ ካልኦት ተፈጥሮ ማለት እዩ ባህሩ ከዓ ንፈጣሪ እዩ ዝመስል ንሳ ገሊፅና ኢና ልክዕ ከም ኩሎም ነገራት ባህሪ ኣለዎ ሰብ እሱ ከዓ ብባህሪ ፈጣሪ እዩ ተፈጢሩ እሱ ልውሃት ኣለዎ ሞራል ኣለዎ ሓቂ ኣለዎ ኣብ ውሽጡ ማለት እዩ ሕጂ ሓፂን ዕንጨይቲ ክኸውን ኣይክእልን እዩ ናይ ሰብ ነገር ግን እንታይ ኣሎ መስለኪ ገደብ ኣልቦ ዝኾነ ናይ ብልሓት ኣለዎ ድላይ ክበፅሕ ይኽእል እዩ ኣእምሩኡ ሲ ተማሃራይ እዩ በቃ ናይ ሰብ ማለት እዩ ድላይ ክኸውን ይኽእል እዩ ሕጂ ነዚ ገደብ ኣልቦ ብልሓት ናይ ምምሃር ንኡ ኢና ዘይንጥቀመሉ ዘለና ደቂ ሰባት ማለት እዩ ንሕማቕ ጥራሕ ነውዕሎ ኣለና ንዝኾነ ንምሃሮ ኢና ዘለና ካብ ዝገርመኪ እቲ ዝተፈጠርናሉ ምሳና ሒዝናዮ ዝመፃና እንተዝኸውን ንሱ ፅሩይ እዩ ፀገም የብሉን ግን ናይ ምምሃር ብቕዓት ማለት እዩ ከምዚ ኣዝዩ በቃ ማሲ ገደብ ዘይብሉ ናይ ምምሃር ፍጥነት ዘለዎ ኣእምሮ ስለ ዘለና ኣበይ ውዕልና ተማሂርናዮ ንውዕል ኣበይ ንኣቱ ሒዝናዮ ንውዕል ስለዚ እንተደጋጊምካዮ ከምዛ ርሒስቲ ዝበለቶ ን21 መዓልቲ እንተጌርካዮ ወልፍሕሰካ ኣመልካ ኸውን ቁርብ ማለት ትደሊ ክትከቶ ትደሊ ማለት እዩ ብድሕሪኡ ን91 መዓልቲ እንተኸይድካዮ ከዓ ሮማይ ንሱ ትኸውን ቅርፅኻ ይቕየር ማለት ከምዚ ዝተጨፍለቐ ሓፂን ገለ ትጭፍለቕ ማለት እዩ መልክዕኻ ይኸውን ማለት እዩ ስለዚ ከመይ ገይሩ እቲ ልምዲ ናብቲ ባህሪ ኸይድ ከምዛ ዝገለፀቶ ወይ ከምዚ ዝበልክዎ እዩ ሕጂ ገለ ነገር ሕማቕ ንሕና ኣመል ማለት እዩ ብተፈጥሮ ዝተምሃርናዮ ካብ ስድራና ካብ ከባቢና ካብ ቤት ትምህርቲ ካብ ኩሉ ካብ ዙርያና ዝተምሃርናዮ ኣመል ሽዑ ድሕሪ ልዕሊ 91 መዓልቲ ወይ ልዕሊ 3 ወርሒ ስለ ዝደጋገምናዮ ባህርና ኮይኑ እንተሎ ማለት እዩ ተፈጥሮና ዘይኮነስ ካልእ ባህሪ ሒዝና እንተሎ ነዚ ከመይ ነጉድሎ በብንእሽቶ ከምዚ ርሕስቲ ዝበለቶ ማለት እዩ ብኩሉ ክተጉድሎ ይትኽእልን ኢኻ ማለት ልዕሊ ዓቕምካ ኸውን ነዊሕ ግዜ ዝኸትካዮ ኣካልካ ኮይኑ ስለ ዘሎ ተጨፍሊቕካ ስለ ዘለካ ሕጂ ኣብቲ ንቡር ንክንመፅእ በብቁሩብ ኢና ክንገብሮ ዘለና ማለት እዩ በብቁሩብ ግን ቅድሚ ኩሉ ክንስእል ሰልፊ ኢሜጅ ክህልወና ኣለዎ ወላ በብቁሩብ ግበሮ ወላ ገለ ግበሮ ክትቅየር ኣይትኽእልን ኢኻ እንታይ ዓይነት ቅርፂ ክትሕዝኻ ትደሊኻ ዘለካ ቅድም ክትስእል ኣለካ ብሓሳብ ቅርፅኻ ሲ በቃ እንታይ ዓይነት ሰላም እየ ሕጂ ክትከውን ደልያ ዘለኹ ኢልካ ፅብቕቲ ቅንዕቲ ሞራል ዘለዋ ንፈጣሪ ትመስል ገለ ቅድም ክትስእል ኣለካ ብፅሑፍ ብድምፂ ገለ ትደጋግሞ
نتا سئلتي أخ تركب شعو أمرها حجزك هاي خالي إمنتك ما تسي مالتي سلازي نابي كت كي تزي فليت كا أي تخيدنها وي أي تتابعنها مالتي سحابي كرسي وي بحري ملك عن خلو كقدم أبز وتازي خون دليز الله بحريسي كمزي خون دليز الله إلك قدم وتن علامات وتص نعن ختبس حشعو قللت اندا قبر كايم تمس بزحات منالبات مستخال احتتات كي مساسل كن بصح نخل تقالو لهم مالتي لعل عقمها خشكم يبل كان كي صقمخا طب جيركم يخم تገልጾ ፀኒሕኩም ከም ዝክትብሎ ዝፀናሕኩም ምናልባት እንድሕር ደኣ ኣነ ኣብ ህፃን ከለኹ ወይ እውን ቆልዓ ከለኹ እንድሕር ደኣ እቲ ሕማቕ ልምዲ ሕማቕ ባህሪ ወኒነዮ ካይተረዳእኒ ክገብሮ ክነብር ወይ ከዓ እሱ ልሙድ እዩ እቲ ዘይንቡርሲ ወይ ዘይልሙድሲ ከም ልሙድ ገይረ እንድሕር ወሲደዮ ከመይ ገይረ እየ ደኣ እቲ ሕማቕ ባህሪ ዝኸለልዮ ዝኽእል ምናልባት ኣነ ውሽጠይ ከም ፅቡቅ ኣለኹ እንዳሓሰብኩ እንድሕር ሕማቕ እገብር ኣለኹ ሰብ ነጊርኒ ድየ ክፈልጦ ዝኽእል ወይ ብምንታይ ይኽእልልዮ እቲ መዓስ እየ ተዳልየ ነዚ ዝገብሮ ዘለኹ ሲ ሕማቕ ባህሪ እዩ እሞ ኢለ ነቲ ትብዎ ዘለኹም 21 መዓልቲ ደጋጊመ ክገብሮ ምጀመርኩ መቸም ሽዑኡ ናብ 3 ወርሒ ገፅካ ክትከይድ ከለካ ምናልባት እቲ ሕማቕ ልምዲ ዝነበረ ክትገርፎ ትኽእል ግን ናብ ከምኡ ደረጃ ንክበፅሕ ሲ እንታይ መምዘኒ ኣሎ ነቲ ሕማቕ ባህርያትካስ ብምንታይ ኢኹሞ ዝመፅእ ብምንታይ ክፈልጦ ይኽእል نبخي رحستات ثانك يو يا ኣብ ናይ ንእስነትና ግዜ ኮኒ ክንደኡ ከነመዛዝና ይንኽእልን ኢና ከምዚ ምሻሎ ሕልና ዝበሃል ኣሎ ናይ ውሽጥና ሕልና ቁኑዕን ዘይቁኑዕን ዝነግረና ማለት እዩ ብርግፅ እቲ ውሽጥኻ ክትሰምዕ ከለኻ ኣብቲ ናይ ንእስነት ግዜ ወለድና እዮም ዘለዉ እቲ ሓላፍነትና ዝወስዱ እሳቶም ክትገብሮ ዘይግበአካ ነገራት ክትገብር ክረኽቡካ እዮም መምሃራንካ እውን ኣለዉ ኣብ ከባቢኻ ብፍላይ ኣባብያናሲ ኩሉ ሰብ እዩ እንዳገንሐካ ዝኽእል ከምዚ ኣብዚ ናይ ስደት ዘሎ ኣይኮነን ግን ወላቲ ሓደ ግዜስ ክትገብሮ ዘይርድእካ ነገራት ድሓር ነብስኻ ምስ ዓበይናትካ ምስ ኮነ ግን ልምዲ ጠባይና እዩ ዝገልፆ ነቲ ዘለና ልምዓድ እጂ ምስ ሰባት ክትቀርብ ከለኻ ሰብ ንብል ኢና ምስትያት ናሲ ሰብ እዩ ንብል ኢና ምሽዶ ሕጂ ምስ ሰባት ዘይምስማዕ ከምፀልካ ይኽእል እዩ ሕማቕ ልምዲ እንተሃሊካ ሕጂ ኣብ ከምኡ ግዜ ሲ ምናልባት ናትካ ኮይኑ ኣሎ ኦረዲ ናይቲ ሰብ ፀገም እውን ኮይኑ ክስምዐካ ይኽእል እዩ ብፍላይ ከዓኒ እንታይ ኣሎ ገሊእ ሰብ ናቱ ሓላፍነት ዘይኮነ ዘይወስድ ሲ ነቲ ሰብ ክስታይ ብሌንድ ዝገብር ገለ ምሻሎ ከምኡ እውን ክህልወካ ይኽእል እዩ ግን ብውሕዱ እቲ ምድግጋም ምስ ሰብ ዘምፀልካ ዘሎ ነገራት ሲ ጠጠው ኢልካ ክትሓስብ ገብረካ እዩ ሕጂ እቲ ዋና ነገር ግን ኣነ ከይኑ ዝስምዐኒ ውሽጥና ክብለና ከሎ ምስማዕ እዩ ሕጂ ይደጋገም የሸግረካ ብዙሕ ነገራት ምስ ሰባት ዘይምስማዕ ከምፀልካ ክእል እዩ ገለገለ ሰብ ወይ ከዓ እቲ ዘለኻዮ ቦታ ከዓ ንምፍላጥ ማለት እዩ ሕጂ ከባቢኻ ልክዕ እቶም ምሳኻ ዘለዉ ኣብ ዙርያኻ ዘለዉ ከማኻ እንተሃልዮም እስኻ ከይድካ ናብ ካልእ ሰብ ኢኻ ዝያዳ ክትፈልጦ ትኽእል ትባህርኻ እቲ ዘምፀኻዮ ብልምዲ ማለት እዩ ሕጂ ነዚ ግን ከምዚ ክብለክ ዝፀናሕኩ ሰብ ምስትያትና ኣለዉ ኣብ ዙርያኻ ዘለዉ ናትካ ከም ዘለኻያ ዝቕበሉኻ ዝነግሩኻ ሰባት ኣብ ከምኡ ክመፅእ ከሎ ግን ነብስና ክንፍትሽ ንኽእል ኢና ወይ ከዓኒ ሓገዝ ማለት እንታይ ክገብር ዘለኒ ወይ ብኸመይ ዘምፅፎ እንተኢልካ ግን ስጉምቲ ክትወስድ ትኽእል ኢኻ ወይ ከዓኒ እዚ ነገራት እዚኣ የድለንን እዩ ምስ ሰብ ከምዚ የብለን ኣሎ ምድግጋም ብዘምፆ ከዓሲ ወላ እስኻ እውን ነቲ ዘለካ ባህሪ ነቲ ዘለካ ልምዲ ትፀልዮ ኢኻ ንሓደ ነገር ተፀሊእካ ከዓኒ ክትቅይሮ ኢኻ ትፍትን ይኸብደካ እዩ ግን ባዕልኻስ ክስታይ ትገብር ኢኻ ይርደካ ይምችም ካብ ሰባት ድዩ ወይ ከዓኒ እስኻ ምስ ምድግጋም ገለ ምስ በዝሐ ምስ ሰባት ምስማዕ ምስ ከለእካ ገለሲ ወላ ንስኻ ንነብስኻ ትፀልእ ኢኻ ነቲ ዘለኻዮ ተፀሊእካ ግን ክትቅይሮ ትኽእል ኢኻ ዝብል እምነት ኣለኒ ቴንኪዩ exactly ጽቡቅ ኣለኽ ጽቡቅ ኣለኽ ረሕስቲና ከመይ ጌርካ ትፈልጥ ንዝብል ሕቶ ሓጎስ ትስእን ርሓታይ ባዶነት ይስማዓካ ውሽጥኻ ሲ ባህሪ ዘይናትካ ባህሪ ሒዝካ ስለ ዘለኻ ካብቲ ቁኑዕ ማለት እዩ ናይ ፈጣሪ ሰብ ማእከል ዝገበረ ፍጡር ማእከል ዝገበረ ሞራል ማእከል ዝገበረ ስለ ዘይኮነ
ዝገበርካ እንተገበርካ ዝረኸብካ እንተረኸብካ ዝሃብተምካ እንተሃበትካ ዕጋበት የለን ድቃስ የለን ማለት እዩ ኣካልካ ይደክም ኣእምሮኻ ይጭነቕ ሓጎስ የለን ትስእን ማለት እዩ ስራሕ ትውዕል ደቅኻ ትሕግዝ ናብቲ ትኸይድ ገለ ግን እቲ ካራክተር ሒዝካዮ ዘለኻ ወይ ባህሪ ሒዝካዮ ዘለኻ ናትካ ኣይኮነን ምንጭኻ ኣይኮነን ስለዚ ዕጋበት ትስእን ማለት እዩ ዕጋበት የለን ርፍታ የለን ብኣንጻሩ ኩሎም ቶም ካልኦት ኣለዉ ሕማቓት ገለ ማለት እዩ ስለዚ እንታይ ዝገብር ዝብል ሕቱስ ክመጻእካ ይኽጨናቕኻ ወይ ድማ ኬትካ ድሕሪ ስራሕ ኣባራት ክትሕጐስ ክትፍትን ተደሊኻ ጓይላ እንተደሊኻ ማለት እዩ መሐከሚ እዮም ኢሎም ዝሓስብዎም ብዙሓት ሰባት እንታይ እዮም ክዘናጋዕ ክኸይድ እየ ቡን ክሰቲ እየ ጀገራ ክሰቲ እየ ወልፊ ድራክ ክገብር እየ ክዕምፅ እየ ወይ ገለ ምሻሎ ንኽሕጐስ ማለት እዩ ሕጂ ኣብ ደገ ትደልዮም ኣብ ውሽጥኻ ስለ ዝሰኣንካዮም ንስኻ ካልእ ቅርፂ ስለ ዝሓዝካ ኣብ ደገ ክትደልዮም ትፍትን ግዝያዊ ንሓደ ሰዓት ገለ መለ ብጌጋ ገለ ክቡካ ክእሉ እዮም ገለ ወልፍታት ገለ ማለት እዩ ድሓር ግን ናብ ዝነበርካዮ ትምለስ ስለዚ እዚኦም ምልክታት እዮም ሕማቕ ኣመል ከምኡ እውን ናብ ባህሪ ዝኸደ ገለ ከም ዘለውካ ማለት እዩ እዚኦም ኣለሊኻ ቅድም ክተነፅሮም ኣለካ ክትቅየር ተደሊኻ ከይፈለጥካ እዮም እንታይ ዓይነት ሕማቕ ኣመል እዩ ዘለካ እንታይ ልምዲ እዩ ዘለካ ከይፈለጥካ ኣይትቕየርንኻ ፍፁም ኣይትቕየርንኻ ወላ ድለ ክቕየር እምበር ደልየ ከብትም እምበር ደልየልካ ኣይትብትምንኻ ኣበይናይ መዓይ ድኽነትካ ዘለኻ ኣበይናይ ሕመቕካ ዘለኻ እንታይ ኣመል እዩ ዘለካ ብንፁር ቅድም ትፈልጦም ምስ ፈለጥካዮም ካሽዑ ዝኾነ ሰብ እውን ክሕግዘካ ይኽእል እዩ ናይቲ ዓውዲ ክኢላ ማለት እዩ ፅቡቅ ኣለካ ምናልባት ናብ ካልእ ዳኣጥዊ ከየብለና እምበር ገሊኡ ባህርያት ንኣብነት ኣብ ዓድና ፅቡቅ ንብሎ ኣብዚ ዘመናዊ ወይ ካብ ዘምዕራባ ዓለም መፂና ሕማቅ ንኣብነት ድንን ኢልካ ንሰብ ኣኽብሮት ከማና ከብል ትኽእል ማለት እዩ ንሕና ባህርና ማለት እዩ ፅቡቅ ባህሪ ዘለዎ ስኮት ትሕት ዝበለ እዩ ዝበሃል ንኣብነት ንሰብ ካብ ዓቐን ንላዕሊ ለውሃት ኮንካ ምሃብ ፅቡቅ ምባል ንዝኾነ ነገር ሕራይ ምባል ፒፕል ፕሊዘር በቃ ንሰብ ንክሐጉስ ኢሉ ጥራይ ዝነብር ከም ሕማቅ ባህሪ ዝቁፀር ኣሎ ሕጂ ሓደ ግዜ ሲ ነዚ ባህርያት ኣብቲ ዝዓበናሉ ከም ፅቡቅ ክግለፅ እንድሕር ኮይኑ ኣብዚ መፂና ደላ ምዕራባ ዓለም ከዓ ከም ሕማቅ ብኸመይ ጌርና ኢና ነዚ ሕጂ ክንፈላልዮ ንኽእል እስከ ቁርብ ኣብዚ ምናልባት ንሓደ ሰብ ካብ ባህርን ባህልን ንዝመፀ ሕብረተሰብ ሲ ክተሓዋወሶ ዶ ይኽእል ኣብ ባህርያት ንምቕያር ማለት እዩ ሕማቅ ኣለኹ እዚ ዝገብሮ ዘለኹ ሲ ሕማቅ እዩ ወይ ካብዚ ዝነብረሉ ዘለኹ ዓዲስ ኣይኺደንን እዩ ኢልና ክንቅየር ንኽእል ዶ ክነለልዮ ንኽእል ዶ ብኸመይ ሰብ ክሕገዝ ዝኽእል ምናልባት ተዓዘቢና ሕብረተሰብና ስለዝኾነ ነዚታት እውን ኣየስተፍለሉ ንኸውን እሞ ገሊኡ ባህርያት ሒዝናዮ ዝመፀና ካብ ዓድና ፅቡቅ ንብሎ ኣብዚ ኣይኺደናን ወይ ከዓ ብሕማቅ እዩ ዝርአ ድንን እንድሕር ኢልካ ርእሲ ተማንነት ከም ዘይብልካ ይሕሰብ ርእሲ ተማንነትካ ክህልወኒ ኣለዋ ኣነ ፅቡቅ ባህሪ ኣለዋ ንክበሃል ሲ ርእሲ ተኣማንነት ዘለዋ ሰላም ክበሃል እየ ዝደሊ ኩሉ ግዜ ንሰብ ጥራይ ትሕጉስ ንርእሳለይ ትሕጉስ ክበሃል ኣይደልኒ ንሰብን ንርእሰይን ክሕጉስ ይደሊ እስከ ናብዚኣ እስከ ቅርብ ምሻሎ ንመብራህቲ ንሕብረተሰብና ክበርሃሉ ስለ ዝደለኸ እንታይ ክነለልዮ ነዚታት ባህርያትና ምናልባት ባህርን ቁርብ ክሰፍሕ ወይ ክኸውን ይኽእል እዩ ምስ ባህሊ ምስ ልምዲ ምስ ስርዓታት ዝመፃኻዮ ንሱ እውን ንባዕሉ ንኽትኣልዮ ከቢድ እዩ ስርዓት ከዓ ከም ቅራባዓት እዩ ከም ሓደ ሰንሰለት ኣስረካ እዩ ስለዚ ቀልጢፍካ ዝእለ ኣይኮነን እልይ እንተልካ እንተዘይርኦምካ ንኣብነት ናይ ባህሊ ፅቡቅ ነገር ሲ ወይ ቀልቅልል ዝበለ ነገር ሲ እቶም ዝኸትሩካ ወይ ፅዩፍ ገለ ዝብሉካ ዝፀርፉካ ወላ ቁኑዕ ከለካ ገለ ማለት እዩ ባህሊ ስለ ዝኾነ ጥራሕ እንተዘይልዮም ሲ ክትገብሮ ትኽእልካ ዘይክትገብሮ ትኽእልካ ማለት እዩ ንኣብነት ኣብ ዓድና የለናን ሕጂ ነቲ ዝደለናዮ ወይ ድማ ነቲ ቁኑዕ ክንገብር ንኽእልና ግን ኦልሬዲ ለሚትካየ እንትኾንካ ባህለይ ኮይኑ ኮንኳ እንትብል ባህርካ ለሚትካ ኢኻ ናብ ባህርካ ኮይዲ እዩ ገለ ማለት እዩ ምናልባት ከይሰፍሕ ናይ ባህሊ ከዓ ቁርብ ስለ ዘይሓሰብናላ ገለ ማለት እዩ ግን ባህሪ ክንብል ከለና ንኣብነት ዕድል ምስ ረኸብካ ናፅነት ምስ ረኸብካ ገንዘብ ምስ ረኸብካ ኮትስ ከልካል ዘይብልካ ዝኾነ ነገር ከልካል ዘይብልካ እተርእየሉ ህሞት እዩ ባህሪ ባዕልካ ትገብሮ ኣነ ንሱ ኤልካ ትገብሮ እዩ ባህሪ እቲ ዝለመትካዮ ማለት ዝተለምደ ተናይ ፈጣሪ ፍልጥ እያ ቅንዕቲ እያ ፀገም የብላን ማለት እዩ በቃ ግን ባህሪ እዩ እንተለናዮ ሓደ ሰብ
فريح يقبرني نسو سلازخونة تيزقبره نسو يبقى ما تسكي تعرفوني طرح لي يكون زقبره نسو يزردو مالت قرصون دي سلف ايماجينات سي خومي بو يزخبر بو يزخرع قال زبل سالي او وشت لو سلازي زخرعو سلا حافظ بلو سلز دخاي يقبره وين اسمعني من البات مستناي بهالي حوسوس كيتب لنا ناي بهالي خيلاتات كاي كنا سلامينا لا ምናልባት እንታይ ዲ ሓደ ሓደ ግዜ እቲ ባህርያት ንሪኦ ነገር ሲ ኩሉ ግዜ ምስቲ ናትና ባህሊና ነተሓሕዞ እቲ ባህርያትና ሕጂ እቲ ቁኑዕ ባህሪ ዝበሃል እቲ ኣብ ዝኾነ ዓለም ቀይሕ ኩን ፀሊም ኩን እቲ ሰብኣውነት ዝሃበና ባህሪ ኣሎ ሓቀይ ከምዚ ቅኑዕ ምዃን ለዋህ ምዃን ለጋስ ምዃን ኣብ ቅድሚ ሰብን ኣብ ድሕሪ ሰብን ስነ ስርዓት ጌርካ ጥዑይ ምስራሕ ምሻሎ ገሊኡ ሰብሲ ኣብ ቅድሚ ሰብ ካልእ ነገር ሕጂ እቲ 21 መዓልቲ ከማን ሓደ ግዜ ኣየድልየናን ደቂ ሰባት ማዕረ ክንደይ እቲ ኣእምሮና ሓያል ምዃኑ ንኽብርሲ ኣብ ቅድሚ ሰብ ካልእ ዓይነት ባህሪ ኣርኢና ድሕሪ ሰብ ከዓ ካልእ ነገር ክንከውን ንኽእል ኢና ስዊች ክንገብር ንኽእል ኢና ክደፎሞ 21 መዓልቲ እሞ ነዊሕ ከማን ንድሕር ናይ ብሓቂ ኣሚንናሉ ንክንቅየር ከም ዝትብሎ ዝፀናሕኩ ግን ከም ሰባት ከማሲ ኣብ ደቃይቕ ኣብ ሰዓታት ዝተፈላለየ ባህሪ ክንርኢ ንኽእል ኢና ሕጂ እቲ ቁኑዕ ባህሪ ንብሎ ዓለም ለኻዊ በቃ ዩኒቨርሳል እግዚአብሔር ዝሃበካ ሂማኒቲ ኣብ እግዚአብሔር እመን ኣይትእመን ሃይማኖት ሃሉካ ኣይሃሉካ ከም ሰብ መጠን ከም ሰብኣውነት ሲ እቲ ቁኑዕ ባህሪ ንብሎ እስከ ካብቲ ባህልና ውፅእ ኢልና ነቲ ሕብረተሰብና ወይ ከዓ ነቲ ዓዛቢትና ግልፅ ክብለሉ ብምባል እየ ናብ ከምኣ ገይረ ምክንያቱ ምስ ናይ ባህሊ ነተሓሕዘ ምባል ስለዚ እተን ቁኑዓት ባህሪ እንብለን ከም ደቂ ሰባት ማለት እዩ እንታይ ዓይነት ኣነሲ ዕቕቢት ሰላም ኣብዚ ዘለና ኣቶ ታደሰ ኩላህና ኣብዚ ቁኑዕ ባህሪ እንብሎ እንታይ ዓይነት ባህሪ ኢና ክንሕዝ ዘለና እስከ ዕቕቢት ርሕስቲ ክትኣቱ ትፍትናላ ኦዲዮ ኮኔክት ክኸውን እዩ ዘሎ ናባ ዕቕቢት ሓወይ እተን ቁኑዓት ባህሪ ሓደ ወዲ ሰብ ክሕዘን ዘለዎ እዚአን እየን እሞ እዚ ዓይነት እዚ እንድሕር ከም ዝትብሎ ዘለካ ልክዕ ንኣብነሲ ናብ ሓደ ሓኪም ክትከይድ እንድሕር ኮንካሲ ዝኾነ ዓይነት ክስማዓካ ኣሎ እቲ ዳይግኖስ ክትከውን ቅድሚ ምዃንካ ማለት እዩ ሰዓል ድዩ ቁርቁሩ ዲ ከብለኒ ርእሰይ ክሕመኒ ዝኾነ ነገር እዚ ሕጂ ኦኬ ጥዕና የብለይን እሞ ሓኪም ክረአ ትብል ኣብ ሓኪም ከድካኻ እቲ ናትካ ሕማም ነግረካ ማለት እዩ ስለዚ ሓደ ሰብ ናቱ ክፈልጥ እቲ ባህሪ እዚአን እየን ክትቁኑዓት ባህኒ ኣሃ እሞ ዝገብሮ ዘለኹ ሲ ጌጋ እዩ ማለት እዩ ነዚ ላይ ኣብዚ ሓድሽ ዓመት መፂና ስለ ዘለና ንኣቱ ስለ ዘለና ነቲ ደይቁኑዕ ዝኾነ ባህርያትና ምእንቲ ክንቅይር ሓደ ወዲ ሰብ እንታይ ዓይነት ባህሪ ክህልዎ ዘለዎ ኣብይተ ሰላም ኢለ ከምታ መጀመርያ ዝበልናያ እንድሕር ዳ ቁኑዕ እቲ ናይ መጨረሻ ቁኑዕ ባህሪ ደሊና ንውሽጥና ምስማዕ እታ ንውሽጥና ምምላስ ማለት እዩ ንሕናስ ንውሽጥና ክንኣቱ ማለት እዩ ኣብ ውሽጥና ስለ ዘሎ ኣብ ደገ ስለ ዘየሎ እቲ ቁኑዕ ባህሪ ማለት እዩ ንኣና ሓደ ምስ ፈጣሪ ዘተኣሳስረና ባህሪ እዩ ማለት እዩ እዮ ስለዚ ኣብ ውሽጥና እዩ ማለት እዩ ንኣይ ዝመስል ፈጠር ክኽብል ከሎ ደጋግምና ምናልባት ናብ ሃይማኖት ገፃ ወይ ካልእ ከይወስድዋ እምበር ክብል ከሎ ንሕና ገለ መንነትና እዩ ማለት እዩ ኣብ ውሽጥና እዩ ዘሎ መፍለጢ እዩ ከምዚ ክንከይድ ከለና በዚ ከዓ እንታይ ኢና ንገብር መስለኪ እንታይ እዩ ንሰብ ማእከል ዝገበረ ማለት እዩ ሓቂ ትፈቱ እንተደኣ ኮንካ ፍትሒ ኣብ ማእከልካ ክትከይድ ማለት ኣብ ቅድሚትን ኣብ ድሕሪትን ከምዚ ክዝበልክዮ ሓደ ዘይትቕየር ገለ ማለት እዩ እሞ ዘይቀያየር ባህሪ ማለት ማርሞ እዩ ዘይቅየር ከምዚ ማርሞ ምሽ ኣብቲ ዓዲ እንግሊዝ ገለ ይህሉ እዩ ብቲ በረድ ተኾነ ብኡ እዩ ሃሩር ተኾነ ብኡ እዩ ኣብኡ ዘሎ ኩሉ ግዜ ባህሪ ኩሉ ግዜ ከም ማርሞ ክኸውን ይግባእ ማለት እዩ ኣብ ኩነታት ዘይቅየር መርገፂታቱ ዘይቅየር እንታይ ከመርገፂታቱ ክኸውን ዘለዎ ሰብ ማእከል ዝገበረ ማለት እዩ ፍጡር ማእከል ዝገበረ ማለት እዩ ሞራል ማእከል ዝገበረ ባህሪ ክትሕዝ ዝቁኑዕ ይበሃል ማለት እዩ ሰባት ከይፀርፉኒ ባህለይ ስለ ዝኾነ ሃይማኖተይ ስለ ዝኾነ ሃገረይ ስለ ዝኾነ ዓለተይ ስለ ዝኾነ ገለ ዘይኮነስ በቃ ኩሉ ግዜ ማንም ይኹን ማንም ዘይቅየር በቃ ምስሊ ፈጣሪ ዘለዎ ቅንዕና ዘማእከለ ሞራል በቃ ዝስንቁ ክኸውን ኣለዎ ይብል ማለት እዩ ብሓፈሽኡ ናብቲ ባህሪ እንተመፂና ግን ናብቲ ናይ መጨረሻ ባህሪ ኢና ንዛረብ ዘለና ብዛዕባ ኣመላት ገለ ምሻሎ ቀለልቲ ኣመላት ኣለዎ ንኣብነት ሞባይል ናይ ምርኣይ ኣመል ኣሎ ቴሌቭዥን ናይ ምርኣይ ኣመል ኣሎ ገለ ነገር ብዙሓት ገለ እዚኦም ባህሪ ኮኑ እዮም ዝተደጋገሙ
بزعبا زيهم يمكا بقى نبهري كم حنت جزء أنت صحيح كاي أنت كم تمثلسي دحر ناب لمدتات خاتوسد ناب قللتي انت لمدتات يمزلو خا عمل يمزلو خا ناب خات ورد ناب تحدخ تبصح مالتي يا اسكا يرجع له لمينا بلالا نابه يرجع له محفي هراي أنس سلامينا زوما بزلهم سلازبلكنا نشتي حساب كبيرة وسوها كاب عقبيتن كاب سلام انت بقيسة عقبيتا بتمجلسي حدا سبسي ناتو حماق عمل نبولو بجزيد مزعي كغيرو تغين هاس جزيد لي مغنياتو لكع كم تنخلهم دو بجزيد لومودوس يركب لايك إلني يلقى يصلنا أنا كم أرى يالاتن مغنياتو كم أبنت سلام أمتياس حدا سب حجي أبقد مجال سب زجبرو كال حماق بحر كله أبقى سبات كله جن تبغى بحر كري يفتن حجز غير يكونن دلو إذا دراما يتقبر دلو مش أب حدا دراما حجي حدا حارس تاخون حدا دكتور خون حدا إنجنير خون جن إذا دراما ريل يكونن حجي تتقبرو سني يا مثل سلازولوس تغيره نبلين خلني نعم مخنياتو تسأني حساب تادنا برا من سلازولوس قلتي إن تدرامان أكت مقبارن مقيارن سبب بينو زبلا رأيلن thank you يعني اللي أرجع له محفي رح استحطنا نقرأ حنت ملس كلنا تعبي كتسأني حمس مرمسلني متى معدم عبيلا أو بتحاولات صدقيرو خباخون إشتي هابنا حدا هدي جزاتي نتفت تخدق مالكن دحركوينة بزح صبق بحريات بفلاي كاب ሕብረተሰብና ዝጠቕመና أو ከስርሐና ዝኽእል ባህሪ ኣሎ ኣብዚ ከዓ ናርባት ከስርሐና ይክእል ንኸውን ግን ከም ደቂ ሰባት ከዓ እግዚአብሔር ተፈጥሮ እግዚአብሔር ካብ ኮናሲ ዓለምናኻዊ ወይ ከዓ ዩኒቨርሳል ዝኾነ ባህርያት ኣሎ ቁኑዕ ንብሎ ማለት ናይ ወዲ ሰብ ካብ ሃይማኖት ካብ ኩሉ ዘይመፀ ግን ናትካ ንብሎ እሞ እቲ ቁኑዕ ባህሪ ኣለዎ ዝበሃል ሰብሲ እንታይ እዩ ክህልዎ ዘሎ እንታይ ክህልዎ ኣለዎ ናብቲ ሕማቕ ባህሪ ቅድሚ ምምፃና ወይ ከዓ እቲ ሕማቕ ልምድታት Thank you سلام حفتي يا أقابينا خجل تصنع هيو حفشاوي كمزي أقدم بالكي زحتت كي حتى نيرا أب إرترا زي صار حلنا كمزي بتوبو زرع توبو نبلوموني أبز مسمات زي صار هجي كنا نجر تغين أبز غير كي خير كي صار هذا توبو نجرجن بوتا مسكيركا أبو زيك سرحي خلين نعمنت كمزي كلا تصنحة أب سلامتا سبك تزارب كلها أب زعدي تي عين تتأماميت كازي تزارب تغينكا كمزي كم حساوي أنت أفتناتنا مالتي ويا أب سلامتا نبعلو سلامتا سي نحنا كمزي يبدأ كيف كاقل دنني كا سلام بال أب زغن كومي كونن كمان نورمال زي كونس أتر رابل كا سلام كتبدا لك كاقل زبهلالو هجي أسو نازل لمدي عيد ليكاني خمسة قلت يتصنحكي قنوع فلتأتي زر ليكا نتسئل كامس فلت كايا أوتوماتيك تقيرات خليخا أوكي ناتنا أبيرترا أبناتنا بحالي كمز خمزيو أبو تصبغيو أبزبوت هزقن أيسرحني سلازي السخاسي تحتنا الكازا حسب كاي خمسة رأز غطركات هاليسي نازي إفران حدد معاتي تتعن حدد معاتي مقبار عيد ليكاني أتافلت أطرائي خلتيان تامس فلت كايا كتقيرات خلي خانا خمس نجارات مهنياتو زن لميدنا زي كناس قنوع إلو سواهم نايز وصرنا زنبرين أبتينا حدا سب قنوع بحري الله وزبهال كما يزول كاني مجمرات بحري كمتي أقدم ناس قلتنايو كاب أملاح زوها بكا كمزي نخلاتنا بب هايمانتنا فتاري لنا نأمنو ألو مسانا زمتا كمزي حق النت كنعنا لوهات فقار مخان بقاس اساتهم كتقبر كل خاصي كمزي نعاخا صبو يسمعك نتكبابي خازلو صبو زسمع مالتي اتي استبكل نغرات باللمدي زطرنا بحرتات كن كالي مالتي حجناكتي مجمرا علامه مفتار كان مفلات مجمرا كمزي كالاي كاني اسخا زخبركا زبلصكا سموهانكا ناتنا مننت نتتردينا نتقونع نغرات نغبر of course لمدي قليل يكونن واغا يخفلكا يجيزي وسدي نختقيرو ግን ምርዳ ቆናዕ ምርዳ እንተ ሃሊካ ግን
እስኻሲ መጠንቲ ዝፈለጠካዮ መጠንቲ ዝተረድእካ ኣረኣእያኻ ይቕየር ማለት እዩ ኣረኣእያይ እንተተቐይሩ ነቲ ቁኑዕ ባህርያት ከመይ ገይረ ናብ ንቡር ክመልሶ ዘለኒ ንዕኡ ከዓኒ ክወስደኒ ዝኽእል ከዓኒ ቁኑዕ ፍልጠት እንተሃልዩኒ ክንደይ ግዜ ይወስደለይ ብዘየገድስ ናብኡ ይምለስ እየ ሕጂ እቲ ነፀብራቕ ግን ከምዚ ክገልፀ ፀናዕኩ ንሓደ ወላ ሰባት ንርኢና እኮ ብጣዕሚ በቃ ከምዚ ዋው ትብል ስለዝፈለጥካዮም ዘይኮንካሲ ዝገብርዎ ወይ ስለዝነገሩካ ዘይኮነሲ በትሳቶም ዝገብርዎ ቁኑዕ ሰብ ዝበሃል ክትርኢ ከለካሲ ውሽጥኻ ወላ ክስታ ይገብሮ እዩ ከምዚ ይብለካ እዩ ሕጂ ንሱ ከዓኒ ካብ ውሽጥኻ ንደገ ካብ ደገ ዝረኣኻዮ ነገራት ንውሽጥኻ ትነብር ዘይኮነ ካብ ውሽጥኻ ንደገ ትነብር ተሃሊኻ ሰብ እንታይ ይብለካ ዘይኮነ ንስኻ እንታይ ዓይነት ሰብ ክትከውን ኣለካ ኢኻ ነብስኻ ንምስልኻ ንውሽጥኻ ኢኻ ትመስል ንውሽጥኻ ኢኻ ተንፀባርቕ ነዚ ነገራት እዚ ግን ቁኑዕ ምርዳእን ቁኑዕ ፍልጠትን እንተሃሊካ ግን ክትገብሮ ትኽእል ኢኻ ይብል ቴንኪዩ ኮለል እንተዘይቢለኩም ብጣዕሚ እምበረይ ናይ ብሓቂ ፕሮፌሰር ከምሽምኪ ወላ ታሕቶ ሰላሚና ወላ ምናልባት ንሰማዕት ንፅርቲ ክትከውን ባህሪ ክትቅይር ክትፅዕር የብልካን ባህሪ ምሳና ኣብ ውሽጥና ዘሎ ስለ ዝኾነ ልምድና ክንቅይር ኣለና እንታይ ለሚድና ኣለና ንኣብነት ትሕት ኢልካ ገለ እዚኦም ልምድታት እዮም ስለዝተዘጋገሙ እዮም በቃ ካልእ ኣርቲፊሻል ባህሪ ገለ ሒዝና ዘለና እምበር ባህሪ ክንቅይር ዘይኮነስ ልምድታትና ክንቅይር ልምድና ምስ ቀይርና ንቡር ናብቲ ናህና ክንመፅእ ኢና ማለት እዩ ግን እንታይ ልምዲ ንኣኻ ዘዕውቱኻ ናብ ድኽነት ዘይወስዱኻ ምስ ሰብ ዘይበኣሱኻ ካብ ስድራኻ ዘይፈልዩኻ ከቢድ ዕዳ ዘይኽፍልኻ ምሻሎ እቶም ክትለምዶም ዝግባእካ ነገራት ኣብዚኦም ኣተኪርካ እንተኸይድካ ባህርኻ ክኾኑ እዮም 21 መዓልቲ ልምድኻ ክኾኑ እዮም 9 መዓልቲ ባህርኻ ክኾኑ እዮም ማለት እዩ ትምለስ ማለት እዩ ናብ ዝነበርካዮ ትምለስ ንውሽጥኻ ምምላስ ማለት እዩ ናብቲ ዝተፈጠረካሉ ቴንኪዩ እዚኣ ክምልኢለየ ባለኻ ምናልባት ያ እቲ ባህልን በበይኑ ስለዝኾነ ናብ ካልእ ካይብለና እምበር ከም ዝበልካዮ ትድንን ምባል እውን እቲ ሓደ ካብቲ ክቡር ባህልና እንድዩ ንሕና ተንበርኪኽና ንሰግደሉ ንሓደ እግዚኣብሄር እዩ ግን ንዓብ ሰብ ንቐሺ ንሸክ ከዓ ድንን ኢልካ ሰላም ትብል ወይ ቆቢዖም ኣቦታትና ከምኡ የብሉ ሕጂ ፅቡቕ ባህሪ ኣብዚ እውነቶም ነገስታት እውን እኮ ዝኾነ ነገር ከይድካ ወይ ወዳእቲ ምዕራባውን ትምዕብል ባህልን ዘምፅኦ ዳ እምበር እቲ ክቡር ባህሊ ሲ ነይሩን ክነብሩን ከዓ ኣለዎ ፅቡቅ እዩ ግን ምናልባት ኣብዛ ዝበልካዮ ሕማቕ ለመድ ከምዚ ኣመል ምስ መግነዝ ንብሎ ነገር ኣሎ ንኣብነት ብዙሕ ግዜ ሕብረተሰብና ዝሰምዖ እንድሕር ኣሎ ዋ ስጉደፍ እዩ ኣመሉ እንድዩ ተፃራፋይ ወይ ከዓ ሕማቕ ልምዲ እንድያ ኮይናትኒ እምበር ፀርፉ እኮ ይፈቱን እዩ እንዳተፃረፈ ማለት እዩ ሰይቲ ይበኣስ ተበኣሳይ ወይ እውን ሰበይቲ ተቋያቕ ትኾን ብጣዕሚ ትኳያ ግን በቃ ሕማቕ ልምዲ ኣላ ወይ ከዓ ኣመለይ እንዲ ኮይኑ ትምቅያቕ ትምፅራፍ ትምሕማይ مش نبلو نجار على مش هفاني نجورو لازم زعينة تزي بخمينا خنقرفو نخيل انتينا خنقبر زلنا ويوان تسابنا عمنك مخرنا خلوسي مخرو سمعنا لنا عسبيلنا خنبر زلنا ويسي عملي اندابلنا ينا خنبر زلنا اسكا هو زي مهرام تراح شكرون بر نفع سواي كوي أفت بيلوانا أبيتات هولين رحستي تنكيفات صنيحة مفتاحنا كل نجار فلتاتي مجمريا مالتي قناع فلتات كله كله فلتات مالت قلب قالو برهان مالتي الذي أبس المات نبت خريت فلتنخا الذي نبي كم تخيت كتفلت مجمريا ولا ماسي منها كبرها ولا ختفلت تخونكا فلتات كله كله أجد داسي مالتي الذي سبك فلت على كان ببال لو تنكسر سبن بكان حاهتن أفلتت بكاس كل جزء لبته مهاراي كله له كم تردش نابنت ما قالوا زي ساعات أفلتت مالتي أو تطو سبس قد سأل أريجا عبيه جل خطبليه بالكان كتفلت كتكل على كام مالتي مس فلت كا فلتت كان تايج بروس لك نمرج هات كا وسنوي بس فلت كا مسرت تمرز نابنت حدا إنجليزي أو سعدان بقوله ولا حنت فلتة سلا زي بلو زعب عشرة كسر حيل يا حاسبني سلا زي فلتة مالتي بس خو سلا تفلتي يا شراز بالمستعيت هاجر خبال عيت بلي زي فلتة دي حبريت لكي فلتة مالت سلا زي فلت فلتة كان تاي كوني مرجع وسدناي مالت كنو سنينا مالتي مسوسنا خا نحاسبينا حساباتنا انت يمزخون حجي نيامرو
ቋንቋ እንድዮም ቁንዓት ክኾኑ እዮም ቁኑዕ ፍልጠት እንተለና ቁኑዕ ሓሳብ ኢና ንሓስብ ቁኑዕ ሓሳብ እንድሕር ሓሲብና ከዓኒ ቁኑዕ ተግባራት ኢና ንገብር ገለ መሰረቱ ናብዚ ክመፅእ ከሎ ማለት ናብቲ ምቕያር ገለ ክንመፅእ ከለና ማለት እዩ ስለዚ መሰረታ ቁኑዕ ፍልጠት እያ ማለት እዩ ክመሃር ኣለዎ ኣነ መን እየ ኣብ ውሽጠይ እንታይ እዩ ዘሎ እንታይ እየ ክገብር ዝግባአኒ ኣበይ ክበፅሕ ናተይ ጊፍት እንታይ እዩ ስለምንታይ ውልድ ኣለኹ ስለምንታይ ተመርዒየ ስለምንታይ ነብር ኣለኹ ገለ ኢሉስ ክንደይ ክብረይ ገለ ኢሉ ሰብ ብዛዕባኡ ሪሰርች ክገብር ኣለዎ ክንዲ ብዛዕባ ቆልኣት ዓለም ክንደየን ፕላኔት ክንደየን ገለ ገዲፉ ቅድም ንባዕሉ ከፅናዕ ኣለዎ ሰብ ማለት እዩ ገዛእ ርእሱ ክረክብ ክኽእል ኣለዎ ገዛእ ርእሱ ኣበይ ከም ዘሎ ገለ እንተፈሊጡ ሽዑ ፀገም የብሉን ናበይ ከም ዝኸይድ ማለት እዩ ናበይ ከም ዝኸይድ ንበሉ ሓንቲ ኤግዛምፕል ክበኩም ካብዛ ናይ መፅሓፍ ኣቶሚክ ሃቢትስ ኣቶማዊ ልምድታት ዝረኸብኳ ማለት እዩ ደቀቕቲ ልምድታት ማለት እዩ ኣቶም ማለት ዝደቐቐ ባእታ እዩ ሕጂ ኣዝዩ ዝደቐቐ ነገር ንእሽተይ እንተጌርካሲ ማዕረ ክንደይ ተዓፃፀፈ ኮምፓውንድ ኮይኑ ተባዚሖም ገለስ ዓበይቲ ክኾኑ እዮም ግዲ ይብልካ ኣንእስካ ጀምሮ ገለ እያ ትብል ብጣዕሚ ፅብቕቲ መፅሓፍ እያ ኣቶማዊ ልምድታት ብዝብል ተተርጊማ ኣላ ብትግርኛ ወይ ኣቶሚክ ሃቢትስ ክተንብዋ ትኽእሉ ኢኹም ሬኮመንዴሽን ማለት እዩ ፅብቕቲ መፅሓፍ እያ እቶም ገለ ኣመል ክትገድፉ ትደልዩ ወይ ፅቡቕ ኣመል ክትሕዙ ትደልዩ ማለት እዩ ንበሎ ንሓደ ሰላሚኖ ናብ ሓደ ኤርፖርት ትኸዲ ናበይ እዛ ኣየር ገለ መለ ትብል እዮም ስእልና ክንከይድ ጥራሕ ኢና ብሉኺ ወኣበይ ክትዓልብ በቃ ብዝኾነ ክንዓልብ ኢና ምተሰቐልክያ ኣይትስቀላንኻ ስለምንታይ ዘይትስቀላ መሲሉ ልክዕ ከምኡ እዩ ኣመል ማለት እዩ ኣበይ ክትበፅሕ ደሊኻ መጀመርያ ክትብገስ ከለኻ እንታይ ዓይነት ኣመል ክህልወካ ዲፋይን ጌርካ ንፁርቲ ዘይጌርካዮ ኣይትኸይድን ኢኻ ትገድፎ ምሽ ሰብ ንኣብነት ክጎይ እየ ክቐጥን ገለ ኢሉ ሳክት ብዘይ ዕላማ ብዘይ ንፁር ዕላማ ምሽ ይፍትን ድሕር ሳለስቲ ወይ ድሕር 2 ወርሒ እንታይ ይገብር ይገድፎ ምሽ እታ ኣበይ ከም ዝበፅሕ ስእሊ ስለ ዘይብሉ እዩ ዝገድፎ ኣይስ ልክዕ ከምታ ነፋሪት ናበይ ኢልካ ክትስቀል እያ ኣይትስቀላን ኢኻ بفوتس ما يتعاطوا عنها زي يوم دارا بيكوز دين القاس تقدفوا حجي نيرترا ناس مرايا إثيوبيا عقلن تيلو مخاجن أوكي ويل كخيرية قال لك تخيد نبتز ده الخاين تخينا مالتي سلازي كتب قص تداخون كخد كيت تداخون كا أبينا كتب تصح أنت عينة أمل كله كايز ده اللي درو خيت بقص كا تسأله من شيء ناي تبقصو ساعات بوشتي تدفع كا ناي لوتي نصايا مرأي سأل إيمج جيركا عقبيت نتاي كم زمثل تسأله نسانا تا سألتي أنا ختحز موتيفيت تخون خاشع مالتي من التحدر خاقلة مالتي دحر رح استخدم اللي تقللا نتن مقدنا عبنت كم زبكا فوت ومهابتام كم زخ قبري الكاس بحنت معلتي وي بخلت تعامت بحامل سلازي كيد دقائق تبلا نتن تخدن نقرات من دقائق هتخدن ثانك يو ترديات ننتخينا ብጣዕሚ ፅቡቅ እስከ ሓደ ኮመንት ፅሒፎም እና ዘሎ ክነንብቦ ክቡራት ተዓዘብትና ዝኾነ ሕቶ ርኢቶ እንድሕር ኣለኩም ብቐጥታ ናብ ቴሌፎንና ደው ኢልኩም እውን ነዞም ክቡራት ኣሕዋትና ዲስካስ ክትገብሩ ትኽእል ኢኹም ግን እስከ ኣትፅሓፉልና ተስፋ ኣለም ኣርኣያ another interesting topic well done guys ቤት ሓፍትና good to see you መርሓባ ብሉፃት ካልእ እውን ኣሎ اوكي فرتنا زرقم قنوع بحري علو بنبلو فرحات أملاك تحتنا جيغا خام إمان نتصقم محقاس سبعات مهلاو تساقم سب مردع زبلو زدقمو قبرت بحقس منفس سلام زبو ترحن سلا جنزاب كبن سب أو النت زي تفق زي كتل عاب النت نايكون عساب إيو يبل تبلالا بتعني إيو مو قصلوا يحوات another interesting topic كمون مرحبا زبلوك متم دسي الوم يوم سمعنا زلو خندبلناكم حتى رئيتا نحرر لكم بيت زلو تليفون at comment section دول لنا يخم ازي ارس زي interesting سلازخناون نزمت زلو كن قصلينا اسكا رح استحفتي عزيات مليون دحر ألخو خينك ازي ناي عمل مس مجنوزسي انتي ناخن قبرو نخيل الحبرة سبنا
ولا كوا عبيد حوي صوت يجيرو قال سافرس كتم قال سيت متن بزح جزء زي كنجورو ويكادي قال نزب لنا بحريات لايك عب سدد نزلنا مالتيو صرفي مقويا محماي حماق سب حساب إذا نتشم حماق بحرين تاتيو بخمينا نبلو دخنا ويك أنا شفنسي حماق عندي عزان زي نصبق علينا نتشم ملو سابي لنا نجي سبع سلازقنا دين أتليست بستحالنا متنقلنا تصبق نقر انت عمو ما شفنا ديو حماق مس مجنز ويك عملي كوين عندي عندنا نتعامل ك داخل نقبر علينا نبعث Thank you. Yeah, كم زبال بزح مسلات على حق زربا نعي كينو ناتي جنزابي زردني كم زي حدا نجر كتجبره ندات جبأ كهلا أنت زي جير كايو كم زي مسيحات فتر هجينا حدا نجر مالت لمدي قالي لا يكون نيلنا جن نتزل خايو كم نات كجير كتقبل من بارجن كم زي قنع أيكونن حفشاو جن أبناتنا بزح مسلات على كم زي عمل مس مجنز عمل تي عمل كم زي جلسنا يو زمت أنا يو بفلات يكون بزي فلات بمستوعل يكون بزي مستوعل نايستو نجارات معلتا وزد دقاقمو دحرجن نمقلايم زي شجرها نجاراتهم سلزي عمل مس مجنز كخونا يكلني من البات عمل مس مجنز كنبل تغينا جن نتصبو عمل تغينا هاني زولت مالتي أقدم بلو عقابين هم يلنيرو صبو عمل تهليكا نعو مس مجنز تيلكايو زولت مالتي نحما عمل جن مس مجنز بحاليلن كم زي أي خير كانيو وش أو سلانك بكاي كلنيو السخات أتي كتكونو زلكا سب كتكونو زقبأكا الرأي خانة تحساس بخان مغيار أب نفسنا زلنا رديت سي زتحت انتخينو وي أبي وطنا زلنا عقابنا تزهلنا سي أب زي بوتنا عنا زلنا كابوخن وطسكن كلالنا سب ملو جيرو كم زمشالو اتي زلنا واغا زي مفلات امبر مزخونا نجر زين ولا در قدب زي بلنا كل نجر كنقبرو نخيل عقمي يهبنا أملاخ سينا نقدم كفتر كلس بزحو تفاريو نمدرها أني انتا إزبهال يا إيلوسي كمزي حلافنتي هبنا نحن هجي حلافنتي زلنا نمبر اتي بفلات يكون بزي فلات زمت أنا نجرات أبزي بوتانا ننفسنا كمزي زي قبا واقع ويكاتي كنت إيرو زقبنا خمنو برجيرنا وثيرنا جن بمثلاتات ديو بستفعل النجارات ولا سطري زي كنا ولا سبب كوا خيار وي كلام من قد حس كلسي نتسب ولا سايت قبريخا زي تصبح نقولنا بإيخا نحجي إن برجر الكاس نتسب مورا لاين هونينا حجي زقن كوجر زلوا نجارات كن عليه زلنا صبوا زقبر سب نتهاليو كتابة علوه حما عمل لمدزنا برسب يفتن تهالي قال نجر نعو خاني خمس خل بمتبع دعلنا نبلون نخيل مبر بمثلاتات نداقبركا السوق نعقينو أي سمعنني رايتي الرأي هم يارجن نقول نجارات كأيرو يخلي كنا فلتات مهلاو ما تحفت من باب نبعلو هيوات كخم تغيري قبركا أيو سبات كأبزر أنا زلوا سبات كان بزيادة مالتي هذا سب أبزر إذا لو حمش سبات سي تعيات سبات خينو سشاد شاي ميو حمات سبات خين خان السوق شاد شاي زبها لعلو حجاب ذري خازلو سبات كان أقدس يوم كال نعنا واجازه بنا سبات مالت سبسي قالي سبالو كمزي حما أسألي ذهبا كاوي كأني كال استفلي مالت نيجاتيف زخون الرأي ذهبا كاوي نيجاتيف إنرجي ذهبا كسبالو قالي سبكا تخيلي خا كمزي خايلو بوستيف نجارات ذهبا كسب كالو سب نسب كأيروي كلني بعلنا كاوش تناينا خنكير نخير زردو نجاريو جن سب نتنس خاطر اللي زلها نجار كونفيرم زجبرالكا ويكا أن السخات دليو كداغاغم زموتيفيشنال نجارات زي تمرتي قال نبلوسي نتنات كازلو دليت ناب تقبار نمغياري زحق زكا حانتي لنفسنا بعلنا خنقيرا خمزلنا انت أميننا
لا تزلها يا بوتا أنت تسألي كاي خانك تقير تخليها بفلاي كمزي أنت إذا بها نعنا كونفرت زي بنا حما أز سمعنا أنت خوينوسي كاب وزخف نجار يلن هي وات حنت جزء تجمعنا سلازي نوع مغياري تزبلت نجار بها ما يكون إيران بلجن أب نفس خازل لك واجان سألن بمغيار مالتي خمسة عقاب نقولنا تسأل حوالي قديمه سألن تهلي كم نفسها بزح نجارات كغيره زلن اللو بحنت جزء خونا يكرني لنا أنا قديمنا جن أنا نروح استخسئل علني صباح نقول أنت عينت سبقين آخر أزرلي نطلب وانا سألن تهالي نجن بزي قدس أنت عينت لمدتها هلن أنت عينت عملات هلني أب من تاي درجة له بزي قدس كابو حافلة أبتا أنا زرلي خبات سح عليه كم خبات سح تخين نجن أمنت زبها لالو أب نفسها أمنت تكبر لك thank you تحته بقبة تردياتني سلام نحته صبو غيرك ملسكي نتا تمثل غرب أم من قرصي يعني رمسلني سلامينو عمل مس مجنس كما هو نتاو كنوز دنخلنا حدا جزيت كون عمل تحسكا مساخ جنزي أتي أجد داس نجر لا تكون عمل كم يجير كاتحزي مالتي سبكا بزي ماسي بزي ولفخنا برايك إلني اللونا يمنعنا كيميكال سوشتنا اللونا دوبامين جلجلز بهالونا أنا سنحوسنا نحزننا جلز قلت حجي حدا نجر زعوت نجر علامات بك أنت زي جير كلنا أكلات كا أي تابعني مالتي الذي كنا عمل حدا زي حزمه مساخة قلنا زي مالتي بهالا أزر أربعة مالتي جن ولا حماق أنت خويني يسرح الذي عمل مس مجنز قدنا قالوا تطرح كن كيد يبلان كنا عمل مس مجنز مالت سبت موت هبتقون عكت نبرت خيلها انكوس حدا طرح المدة 20 حدا معلت مو عمل كاغبرو دحر انت سعان حدا معلت غاني نبارها خيت كيدو بدحريو بغصبت كي تردع كساب أب تحت أمرنا هنا وننا تمزجيبه بغصبت كنقبرينا نابنت جزءاتو كن كلنا حجي بزعبا متوغل شيء قال نحسب دينا أوتوماتيك سي سألمات كله توغنا بالمش تما توغل شيء أتوغن قالنا مجمر هذا مسألة زي فلت كخمي مجبرا سلس دقاقمنا already قال خوينو مش الله بك سلس دقاق كم كمس عنا يخلي خلوب دن خلينا قال مالتي نمغلالنكا قليل تقبر نابن رؤي وينصر تقبره أربعة سيستم اللون قل زبالة بفلاي بزا مصحف مسرت مالتي نحدي ناب صبق عمل كيد مالتي نتي كت حزو دلي هذا اللي بحري وي عملسي تاي تقبر نصر تقبره دحر قليل تقبره قلت تقبره زتبابع قالها تقبره مالتي مسحت خات تقبره بربعة يتخذ مالت أبتا مصحف انتهى بيبي مسلقي عمل ناي نتفليكس وي فيلم ناي مرأي عمل نيرو حدا ودي جن جاجيفوها خلو زي خفيلو فيلم سلاز جاجيفو حجي كغتن دالي صبق عمل أوصي كم زعينة كرسي قال كلو النيلو بقى صبقت مجلسي تاوصيو شعو أقل لابيلي يخرج مراز قباء مالتيو نشتي كقوي خمسة لو باب نشتي مالتنا عب نتفرق ساعات راح معلت خقوي أوصي مالتيو بحر نابرت عمس كده فيلم ده سلاز مغشي سلاز دلي أمرنا مغشي سلاز دلي أوكي كل 9 ربعن انت خيده نتفليكس خيده حجتنا في نتفليكس كود اب تلفزيون انت غيرو اتريكورد ناي اب موبايلو كل 9 نقول انت زي كويس كم زي كفت غيرو تكود ناتو مالتي حجنا تاع نتفليكس كري خبل قوي يا مسكله مالتي ماسي ودي حنقال تغيروا زفتات زنبره حجي مش الله مسوز التأساسر نجر جدا قدف هيكون كان تبلو قال مالتي شعو دا تنقسقس مس مصئ امرو جماوتو قال حاغوس قال سلاز مص كوحدو اي كاون لعل خالق صبغ نجر قال خدلي مالتي سلازي مسوز التأساسر كالوت مالتي رحستون كتبل صنيحه محازتك واو اجوها كتنغرم قال لك زي اخ لمدا دليلو زي اخ قد فادليلو خلك تنغرم واو اجها خمزي اخ انبب كم زخنم ببنا لهم معنتي كم زخن قلصنا قلنا بالك سلازي ندقها نسبيتها نعرفتها محازتك تنغرم اب بلوصات سبات اب زرياها تقبر قال مالتي كم زندا بالك كتوصح تخيل خانتي قنع علم دي سلامينا ثانك يو
ብጣዕሚ ዳርጋ መደብና እንዳወዳእና ምክንያቱ ካልኣይ ክፋል ክንገብሩ ኣለና ምክንያቱ ተዓዘብትና ብጣዕሚ ደስ ኢሎ ብጣዕሚ ደስ ዝብል መደብ ኣናዘር ኢንትረስቲንግ ደስ ዝብል መደብ ብምህላው ብሉፃት ይኹም ብጣዕሚ ደስ ኢልዎም እዮም ዝሪኡ ዘሎ እዚ ብዙሕ ሰብ ክሪኦ ዝግብኦ መደብ እዩ ገዛእ ርእሱ ዝፈልጥ እንታይ ከም ዝደሊ ኣበይ ክበፅሕ ከም ዝደሊ እውን እፈልጥ ይብለና ናይ ብሓቂ ኣዝዩ ጠቃሚ ትምህርቲ ኩሉ ሰብ ክከታተሎ ዝግብኦ ትምህርቲ እዩ ስለዚ እዛ መደብ እዚኣ ቀፃሊ ምእንቲ ክተብል ሓደ ሰዓት ኦልሬዲ ኣኺላ ኣላ ግን መዛዘሚ ንክኾነና መቸም ኣብ ዝመፅእ ዘሎ እቲ ሕማቅ ልምዲ ንኣብነት ናይ ቴሌፎን 10 ግዜ ኣብ ሞባይልካ ምባል ከም ዝትብሎ ዘለካ ኮፍ ኢልካ ፊልምታት ምርኣይ መፅሓፍ ዘይምንባብ ከምኡውን ንኣብነት 3 ጥዑያት መሓዙት ክህልወካ ክእልዎ 2 ደሞ ወይ ሓደ ሕማቅ ክህልወካ ክእል ነዚ እውን ምክንያቱ እንድሕር ዳ ምስቲ ሕማቅ ትራኸብ ኣለካ 21 መዓልቲ ምስቲ ሕማቅ ዝዛረብ ዝፃረፍ ዝበኣሲ ቢልካ ኢልካ እውን ንዓኻ እውን ክልክመካ እዩ ብገለ ዋላ ስኻ ተደይበልካዮ ኣብኡ እውን ክትፀንሕ ስለትኽእል ነዚታት ብዝብል እውን እቲ ኢልና ተስፋ ሓቢልና ብዝመፅእ ዘሎ ሰሙን ክንቅፅሎ ኢና ግን ቅድሚ ምዝዛምና እዛ ኩሉ ግዜ ምስ ኣቶ ታደሰ እኮ ብጣዕሚ ዝፈትዋ ኣላ ናይ ጃሃሪ ዊንዶውስ እዚኣ ምናልባት ከም ሕብረተሰብና ከም ሰብ ነዚ ነገራት እንተንፈልጦ እውን ከምዚ ክትብልዎ ዝፀናሕኩም መጀመርያ ደቂ ሰባት ኮይና መቸም ካብ ርእስና እንዲቲ ለውጢ ክመፅእ ዘለዎ ሓደ ሓደ ግዜ ከዓ ንሕና ዘይንፈልጦ ካልእ ሰብ ዝፈልጦ ባህርያት ኣሎ ከም ደቂ ሰባት ማለት እዩ ገሊኡ ከዓ ሰባት ስለ ዝኾንና እውን ንሕና ዘይንፈልጦ ካልእ ሰብ ዘይፈልጦ ባህርታት እውን ኣሎ ምናልባት እቲ እስኻ ትፈልጦ ካልእ ሰብ ዝፈልጦ ሰብ ክነግረካ ይኽእል እዩ እቲ እስኻ ዘይትፈልጦ ካልእ ሰብ ዘይፈልጦ ባህርያት እውን ሓደ ሓደ ግዜ ከምቲ ኣብ ገለ ሓቢኡ ፀንሕ እሞ ገለ ዓይነት ባህሪ ክመፅእ ከሎ እዚ ከዓ ፅቡቅን ሕማቅን ክኾን ይኽእል ከምዚ ክንብሎ ዝፀናሕና ቅድም ኣቢልናሲ ንኣብነት ኣብ ውሽጥካ ዝኾነ ነገር ክትገብር ትኽእል ደራሲ ክትከውን ትኽእል ፀሓፋይ ክትከውን ትኽእል ሰኣላይ ክትከውን ትኽእል ጋዜጠኛ ክትከውን ትኽእል ዝኾነ ዓይነት ኣጋጣሚታት ክመፅእ ከሎ እዚ ፅቡቅ ባህርካ ኣብ ውሽጥካ ዝነበረ ፀጋ በለኽ ኢሉ ክወፅእ ክእል ይኸውን ገሊኡ ካብ ብኸነ ኣጋጣሚታት ከዓ ጥዑይ ሰብ እንዳበልካ ኣብ ገለ ነገር ኣጋጣሚ መስተ ትሰቲ እሞ ዘይትበኣስ ዘይትፃረፍ ዘይትተሃራርም ዝነበርካ ከዓ እዚ ሕማቅ ባህርካ ኣብ ከም ገለ ኢሉ በለኽ ኢሉ ወፂኡ መይቢ ተባኣሳይ ኮንካ ኣብ ሓደጋ ከውድቐካ ክእል ሕማቅ ተዘረባ ተዛሪብካ እውን ኣብ ካልእ ነገር እዚ ሕጂ ንስኻ ዘይትፈልጦ ካልኦት ሰባት ዘይፈልጥዎ ዝነበሩ ኣብ ውሽጥካ ዝነበረ ክኸውን ይኽእል እዩ እሞ ኣብዚታት ኣቲና እውን እንድሕር ተዛሪብና እንዳስፋሕናዮ እንድሕር ከድና ዝርእስቲ እዚ ኣይ ቲንክ ብዙሕ ሕብረተሰብና ክጥቀም ይኽእል እዩ ብቐንዲ መበገሲ ግን እዚአን 4 መስኮት እንድሕር ደኣ ፈሊጥናየን ከም ሰባት ማለት እዩ ዝኾነ ሰብ ክነግረና ከሎ ናህና ባህሪ እዚ እፀርፈና ወይ ከዓ ኣንፃርና ዘይኮነ ዝዛረብ ዘሎ ንሕና ዘይንፈልጦ እቲ ሰብ ዝርኤና መስትያትና ማለት እዩ ንሱ ክነግረና ከም ዘሎ እስከ ኢልና ብፍላይ ከዓ ተደጋጋሚ ክመፀና ከሎ እንድሕር ኣቢልና እሞ ከምዚኣ ዶ ኮይኖም ማለት እዩ እስከ ክቕይራ ኢልና ከዓ ቃል ክንኣቱ ምስቲ ነፍስና ኣይ ቲንክ ኣገዳሲ ኣቶ ታደሰ ኢድኩም ዊጥ ኣቢልኩም ስለ ዘለኹም ቅድሚ ምዕፃውና ናባኹም የቀኒልና ክብለ የቀኒልና ቁርብ ሰዓት ሒዙኑ ስለ ዘሎ መጀመርያ እዞም ብሉፃት ደቂ ክላሰይ ማለት እዩ ኣብ ዓና ኣህጉራዊ ስልጠና ማእከል ተምሃሮ ናይ መምህር ኣኽሊሉ ኣብዚ ቦታ እዚ ኣብ ማህፀን መፅኦም ፍልጠቶም ከካፍሉ ማህፀን ዕድል ስለ ዝሃቦም የመስግን ማለት እዩ ብፍላይ ኣብዚ መጀመርያ ናይ 2024 ስለዚ እቲ ዝገልፅዎ ዘለው ቀፃሊ መደብ ክግበር ኢል ከለኹ ብጣዕሚ ፅቡቅ ሰፊሕ ስለ ዝኾነ ሎሚ ግን እንታይ ኣትሒዞምና ኣለው ባህሪ ንሕና ከም ደቂ ሰባት ሕጂ እንታይ እዩ ዝብላ እቲ መምህርና ተኣኽሊሉ ትቀንዲ ባህሪ ናይ ወዲ ሰብሲ ናብ ቆልዓ ረኣዩ እዩ ዝብለና ዝኾነ ቆልዓ ወይ ሕፃን ኩላኩም ሕፃን ትፈልጡ ኢኹም ሓወኹም ድዩ ኮታ ሕፃን ዘይረኣየ የለን ዝኾነ ሕፃን ሕጂ ፃዕዳ ድዩ ፀሊም ድዩ ኣብ ዝኸድካዮ ዓዲ ብዝኾነ መገዲ ሕፃን ምስ ረኣኻቲ ጠጠው ኢልካ ረኣዮ እሞ ፍሽኽ እዩ ዝብለካ ስኻውን ፍሽኽ ኣትብሎ ትሓቕፎ እቲ ሕፃን ኣፍሪቃዊ ኣይኹን ዓለይቲ ትፈልጥ ሃይማኖቶይ ትፈልጥ ተፈፂምካ ሰብ ስለ ዝኾነ ማለት እዩ እንታይ እዩ ዝስሕበካ ዘሎ እቲ ናይ ውሽጢ ባህሪ ማለት እዩ እቲ ባህሩ ንሱ ፍቕሪ እዩ ንሕና ከዓ ንሱ ኢና ማለት እዩ ፍቕሪ ኢኻ ሓቀኛ እዩ ክፍኣት ኣይትፈልጥ ካልእ ኣይፈልጥ ከምታ ልክዕ ንሶም ዝበልዋ ንሕና ንሱ ኢና ሰላም ንሱ ኢኸ ዕቋም ንሱ እዩ ሕፃናት ከለናስ ንሕና ከምኡ ኢና ክሳብ ደቂ 5 ዓመት ንኣክል እውን ከምኡ ኢና ማለት እዩ ክሳብ
ስድራ ቤት ቤት ትምህርቲ ዲ ከባቢ ስጋብ ቅርፂ ዘትሕዘና ህፃናት ከለና ግን ኩላትና ከምኡ ኢና ማለት እዩ ሕጂ እዞም ብግብሪ ክንሪኦ ንኽእል ኢና ስለምንታይ እዚ ቆልዓ ፍሽኽ ዝብለካ ስለምንታይ ትፈትዎ እንዳዓበየ ምስ ከደ ግን ትረሕቆ ማለት ስለምንታይ ብገዛ ተቐሪፁሎ ብትምህርቲ ተቐሪፁሎ ሸው ዓሌተኛ ኸውን ሃይማኖተኛ ኸውን ካልኦ ኸውን ማለት ናብቲ ድሕሪት ንመለስ ሕጂ እቲ ትምህርቲ እቲ ርእስኻ ርእሰ ረኸ ዛልክዕ ዘምፃኸያ እውን ናይ ዮሃሪ ዊንዶውስ ናብኣያ ትወስደካ ናብቲ ንቡር ንመለስ ናብቲ ሓቀኛ ባህርና ናይ ሰብ ንመለስ እያ እዚ ሓብትና ፅቡቅ ገይረ ንሳቶም እቲ ሓቂ ሞራል ፍቕሪ የውሃት እዚ እዩ ሰብ ደንጋፂ ሓላይ ሰብሲ ፍቕሪ ክፋእ ክፉእ ክከብር ኣይትፈትሕ ስለዚ ፅቡቅ ገልፆም ሲዮም ብጣዕሚ ሓጊባ ኣነ ስለዚ እቲ ሩብሳይ ኮይነ ግን ከሰንዮም ከዓ ስለ ዘለኹ ብጣዕሚ ብሉፃት ኢኹም እቶም ሰማዕትኹምን እቶም ደቂ ክላስኩም ኩሎም ካታተልዎም ዘሎ ፈለጥ ካልእ እውን ካታተሉ ስለ ዘለዉ እቲ ቀንዲ ዘድልየና ከዓ እንታይ ዝበሃል ሰላመይ ዘምፃኸያ ብጣዕሚ ፅቡቅ ካልእ ምስላታቱን ከነምፅኢና ብዳሕራይ እቲ ዝበርትዐ ግን እቲ ዝበርትዐ ጉዕዞ ነፍስኻ ምፍላጥ እዩ ዝበሃል ኣነ ንውሽጠይ ክረኽባት እቲ ዝነውሕን ዝበርትዐን ጉዕዞ እዩ ዋላ ዕቋብነታ ነፍስና ክንፈልጣ ማለት ባህርያትና ድዩ ጠባያትና ድዩ ኩሉ ልምድታትና ደቂ ከምዛ ክገልፅዋ ዝፀንሑ ስለዚ ዓበይኒ ከመኹን ሽዑ ፈትሾ ታደሰ ሎሚ እንታይ ክገብር ውዒለ በይነይ ኮይነ ክዛረቡ ክእልኳ እየ ፅቡቅ ደ ተዛሪበ ሕማቅ ደ ተዛሪበ እቲ ውሽጠይ ይነግረኒ ንፈልጥ ኳ ኢና ክንጋግ ከም ዝወሓልና ኣነ ሎሚ ሰላም ተዳ ሕሪቀያ ውዕነ ርሕስቲ ተዳ ሕማቅ ገይረ ወይና ሓደ ሰብ ተዳ ኣቐይመዮ በይነይ ምስ ኮንኩ እቲ ውሽጠይ ይነግረኒ ኣንታ እንታይ ክትገብር ውዒልካ ብለኒ እቲ ይፀገም ዘሎ ሕጂ ፅቡቅ ጌርካ ብለካ እቲ ሓንጎልካ ማለት ትልበኻ ግን ጌጋ ኣለኻ ተኣረም ደኣ ይብለካ እሞ ምስ ውሽጥና ንክንዘራረብ እዛ ኣምፂኹማ ዘምፃኹም ብጣዕሚ ፅቡቅ መግለፂ ብጣዕሚ ሓጊበት ስለዚ ኣኸይበልኩ ከይሓልፍ ኢለ እምበር እቲ ድምፀይ የቐረታ ቁርብ ጉዕረር ኢሉ ኣሎ ኣይስሓዝብለን ስለዚ ክብረት ሃብኩም ኩላትኩም የቀኒልና ብጣዕሚ ቀሺ ክብሪ ኣብ ሰላምኩም ይብዛሕ ፈተውተይ ይብሉና ኣለዎ መሃሪ ትምህርቲ ከማኾም ይብዝሑ ሄለን ሓየሎም ብጣዕሚ ደስ ኢልዎም እዮም ፅቡቅ መደብ ደስ ይብል ቀፅልዎ በቃ እዚ ክቅፀል ዘሎ ይርጋሎም ሓፍትና ቅድሚ ምዕፃውና ዳርጋ 6 ደቂቃ ሓሊፍና ኣለና ሕፅራ ቤትኪ ቅድሚ ውዳና ናባኺ ይርካሓልም ሓፍተይ ቴንኪዩ ሰላም ነዚ ዕድል ድሃብክኒ ኣነስ ከመስግኖም ኢለ ሎም ምሸት ብጣዕሚ ብዙሕ ተማሂረ ናይ ብሓቂ እኩል ፍልጠት ዘለኩም ካብ ዝተፈላለዩ ኣብነታት መፅሓፍቲ እንዳምፃኹም ሓንቲ ሓደ ካብ ሓደ ትባላለፁ ኩልኩም ብጣዕሚ ቴንኪዩ ዕቕቢት ዋላ ርሕስቲ የመስግነኩም ብልቢ ናይ ብሓቂስ እቲኣ ሓንቲ ከዓ ካብቲ ኩሉ መግለፂት ከዓ ባህ ዝበለት ንስ ኣብ ለውጢስ ዓብ ለውጢ ኢና ንፅበ መሰረታዊ ለውጢ ክንገብር ግን እታ ኣተም ዳሓርቲ ኮምፓውንድ ተኣኻኺቡስ ንእሽተይሲ እንዳተኣከበት መዓልታዊ ድያ ሰሙናውስ እንዳዓቤት ለውጢ ነምፅእ ማለት ሓንቲ ሕቶ ግን ኣላትኒ እዚ ለውጢ እዚ ስኒ ኣብ ኩሉ ድዩ ድሽፍን ኣብ ተባዕታይን ኣንስታይን ምክንያቱ መብዛሕቱ እንድሕራበ ሰብኡት ብናተይ ኣረኣያ ማለት እዩ ኣሰቡት መብዛሕቱ ግዜ ሰታያት ኮይኖም ስበቲ መስተ እዮም ዝሞቱ ሊበሮም ተተኪሶም ፀላም ከብዲ ሕጅስ ከምዚ ኣብ ካልእ ምዕባለታት ደቂ ኣንስትዮ ካብ ተወዲ 3,000 ሓስብትናተን ሓንጎል ዝበሃልሲ ኣብቲ ለውጢ ምምፃእ ከምኡ ድዮም ክትገልፁለይ ሓትት ቴንኪዩ ክትፈላልዩና ምናልባት ርሕስተስ ክኸይድ እያ በለይ ምናልባት ሰዓት ኣሎ ግዜ እንተኮይኑ ማለት እዩ ርሕስቲ እዚኣስ ጉዳይ ሰብኡት ነይራ ባዕልካ ተምልሳ ፅቦ ነይሩ ብሓፈሻ ሓደ ካብቶም ሰብኡት ኣብ ለውጢ ኣብ ዕቤት ስለ ዘለካ እንዲኻ ንኩሎም ደቂ ተባዕትዮ ወኪልካ መፂኻ ዘለካ ዕድል እሞ ንዓኻ ክበካ ዝምተረፈካ ክምለአልካ ሕራይ ቴንኪዩ ርሕስቲ ሓፍተይ መጀመርያ እዎ ዝርአ ዘሎ ማለት ሕጂ ብዙሓት ሰብኡት ናይ ወልፊ ማለት እዩ ጉዝኣት ኮይኖም ኣለዉ እዚኣ ከዓ ኣብ ቁንዕ ባህሪ ዘይምህላዎም እያ ሓጎስ ኣብ ውሽጦም ስለ ዘየሎ ኣብ ደገ ሓጎስ ንምርካብ ትኽየት ትገዝኦ ማለት ክትገዝኦ ትፍትን
ሓንቲ ካብአን እያ ማለት እዩ ድራግ ክትከውን ትኽእል መስተ ክትከውን ትኽእል ኣብ ውሽጥኻ ዘይብልካ ነገር ካብ ደገ ክተምፅኦ ትፍትን ማለት እዩ ስለዚ ከምዚ ባህሊ ከዓ ተለሚዱ ከም ባህሊ ገለ ኮይኑ እውን በቃ ምሲ ኣቢልካ ምምፃእ ስተይ ምባል ገለ እንታይ እታ ዝብ ገዛ ዘምሲ ገለ ፀቕጢ ገለ ምሻሎ ናይ ብፍላይ መንእሰይ ከለካ ዝለመድካዮ ብዙሕ ከምኡ ይኽየድ እዩ ተቐባልነት ብደቂ ኣንስትዮ እውን ማሲ ከምቲ ሰብኣይ ሰበይቲ ሰኺራን ተመፅያ ዝሓርቆ ኣይተሓርቕን እታ ሰበይቲ እውን ሰኺሩ ክመፅእ ከሎ ማለት እዩ ስለዚ ቁርብ ገለ ምንጩ ግን ፍልጠት እዩ ማለት እዩ ሰብኣይ ማለተሲ ኣቦት ዘይኣኸለ እንተኮይኑ እዩ ሓደ ሰብ ኣቦ ከይኣኸለ ክመውት ክእል እዩ መን ምዃኑ ከይፈለጠ ማለት እዩ ክብሩ ከይፈለጠ ኣብ ውሽጡ ዘሎ ንዕኡ ዘንብር ከይፈለጠ እንተ ደኣ ፀኒሑ ወይ ፀልሚትዎ ኣሎ ንበሎ ከምዚ ኣብ ፀልማት እሾክ ትረግፅ ጭቃ ትረግፅ ተመን ትረግፅ ዝኾነ ረጊፅካ ትዕንቀፍ ፀልሚትዎ ኣሎ ፍልጠት የብሉን ማለት እዩ ስለዚ ፍልጠት ስለ ዘይብሉ ካብ ደገ ሃሰስ ኢሉ ክረኽቦም ዝኸይድ እዩ ማለት እዩ ኣብ ዝተፈላለዩ ኣብ ጓልን ወድን ናይ ስምዒት ናይ ምሕሳብ ገለ ክንፈላለ ንኽእል ኢና ኣብቲ ባዮሎጂካዊ ገለ ማለት እዩ ኣብ ተፈጥሮ ግን ሰብ ፈጠርኩ እዩ ዝብል ፈጣሪ ነቲ ሓደ ንፉዕ ነቲ ሓደ ነታ ጓል ንፍዕቲ ነቲ ወዲ ከዓ ሕማቅ ገይሩ ፈጢሩ ኣይብልን ግን ኣብ ምትእስሳር ነገራት ኣብ ምፅላው ንፍዕቲ እያ ጓል ኣንስተይቲ ማለት እዩ ትርጉም ግን የብሉን ምክንያቱ መራሒ ሰብኣይ ስለ ዝኾነ ማለት እዩ ሓደ ዕውር መራሒ ስለ ዘለዋ ኣብቲ በፅሐ የብላን ገለ እንተበለትካ ይሃርማ ማለት እዩ ክትረድኦ እያ መፅያ ብልክዕ ሕጂ ሓላፍነት የብላን ማለትና ኣይኮነን ክሰቲ ከሎ ክትሕጉዘ እያ መፅያ ብልክዑ ማለት እዩ ንመርዓ ንሰናይ ክትገብር ኣብ ረኣዩ ክበፅሕ ገለ ክትሕጉዘ እያ መፅያ ክትቅበሎ ፅቡቅ ኣይኮነን ወይ ቁኑዕ እውን ኣይኮነን ማለት እዩ ግን ውሽጥኻ እንተተመሊስካ ኣይፅግምን እዩ ማለት እዩ ሰብኣይ ስለ ዝኾንካ ወይ ሰበይቲ ስለ ዝኾንካ ይፅግም እዩ ኣይብልን ይርጋለም ሓፍተይ ተረዲኣትን እንድሕር ኮይና ናብ ገለ ከኣሎ ክሳብ ዝመፅዋ ናብ ርሕስቲ ክሕልፋ እየ ተኣኽለና ኣነ ቴንኪዩ ቴንኪዩ ዕቃቢና ገሊፅካ ኢኻ ያ ሓፈሻዊ ኣብ ናትና ኮሚኒቲ ክንሪኦ ከለና እቲ ለውጢ ኣብ ደቂ ኣንስትዮ ይበዝሕ ምክንያቱ ጓል ኣንስተይቲ ወላ እውን ኣብቲ ምቕያር ሓደ ነገር ባህሪ እቲ ልምድኻ ክትገብሮ ትኸይንካስ መጀመርያ እክራን ሓደ መዓልቲ ከምዚ ልምዲ ኮይኑስ ድሓር 91 መዓልቲ ምስ ኮነ ግን ስምዒት ስለ ዘለዎ ስምዒትና ከዓኒ ኩሉ ግዜ ንዝኾነ ነገር ስምዒት ተሓዊስካሉ ውፅኢት ኣለዎ ናትካ ኢኻ ትገብሮ ሕጂ ደቂ ኣንስትዮ ከዓኒ ያ ኦፍኮርስ ብዙሕ ክስታይ ኣለዎ ከምዚ ሓደ ወዲ ተባዕታይ ብሓደ ክፋል ሓንጎል እዩ ዝሓስብ ጓል ኣንስተይቲ ግን ክልቲኣ ትጥቀም ገለገለ ዝበሃል ብዙሕ ነገራት ኣሎ ደቂ ኣንስትዮ ናይ ለውጢ ኢና ንዕቤት ንደሊ ኢና ደቂ ተባዕትዮ እውን ኣይደልዩን ማለት ኣይኮነን ሓፈሻዊ ግን ንስኻ ትደልዮን ትገብሮን ወይ ትውዕለን በበይኑ እንተኮይኑ ግን ውፅኢት ኣይተምፅእን ኢኻ ምናልባት ግን እቲ ኣብ ክስታይ ኮለና ኣብ ኤርትራ ኮለና እሱ እቲ ብክስታይ እንታይ ዝበሃል ሃርድ ወርኪንግ ከምዚ ብፃዕሪ ኢልካ ርሂፅካ ገለ ተምፅኦ ነገራት እዩ ምናልባት ኣብዛ ዓዲ ግን ከምኡ ዓይነት መጀመርያ ቋንቋ ክትመሃር ኣለካ ንሱ ቻለንጅ ዝገብር ንኩላትና እኳ እንተኾነ ካብኡ ናብኡ ኣብቶም ደቂ ተባዕትዮ ከዓኒ ክትሪኦ ከለካ ኣብኦም ቁሩብ ክስታይ ክኸውን ምክንያቱ እሶም ሞር ኣብ ስራሕ ነታ ገዛ ሰሪሕካ ገንዘብ ወይ ከዓ መግቢ ማዕሪርካ ምምፃእ እዩ ኣብዛ ዓዲ ግን እሱ ከዓኒ እቲ ትምህርቲ ተዘይሓዊስካሎ ንባዕል ወላ ነቲ ሃርድ ወርኪንግ ቋንቋ የድልየካ ይገለ ሕጂ ምናልባት እቲ ክውንነትን እቲ ዝነበረን ቁሩብ ኣብኡ ክስታይ ይገብሮም ይኸውን እዩ ጓል ኣንስተይቲ ግን ብዘየገድስ ንዘሎ ነገራት ሪኣሲ ቀልጢፋ ናይ ምቕያር ቀልጢፋ ኢንተርግሬት ምግባር ሓላፍነት ኣሎ ኣቦ ሰሪሕካ መግቢ ምምፃእ ክሓስብ ከሎ ኣደ ከዓኒ ከመይ ገይረ ነብሰይ ይቕይር ከመይ ገይረ ኸኒ ደቀይ በቲ ቁኑዕ ወይ ከዓኒ በቲ እሳቶም ብዛዕባ ናታን ናይ ደቃን ለውጢ እያ ትሓስብ ዕቤት እያ ትሓስብ ኣብ ኤርትራ ዝነበረት ከምኡ ኢላ ኣብዚ ኮነት እንትቕፅል ምናልባት ገለገለ ካብ ሰብኡተን
زي التبابعون ويقال خلوانا يخلي عندك نسيو جن حفشاوي زي قدسي نوع أبيلات وطيا من البات أبكم أخوني خليو كابت مقبالن مقبارن بحفشا جنتي كل نجار أب حساباتنا إيو أب حساباتنا يزبل حسب كالرأي خانت تغيرسي من البات أبو سجمات كلي خوني لي حسب حفشاو جن دك نسيو تبيلن كاسي زيادة تلاوي أبيتا أبدأ كهان الساعة وارتبعتي من الوقت فقط سلزهي بايمبر ولا نتسبايون كتيرو تخيل عالم اللوائي لإزامن thank you يرجع حفتي حتى غي ترديات نتخينا بتخكر exactly طعم بلحة سمعتها حسابي تاع كم يجينا من اختخم تعلف ني مع البيت تسمعه تخيلها تأمر زخون استعاد عصفة ناي سمعت مبصح تقبر يا بسمع الدرجة استبصحي أنا تي حزو زل حماق مالتي سلازي كتردو خم يجينا خم تحللو بحرو ويعملون تصنيعاته حياليا مالتي سب ايسي كمزي رتعوا حسابي سلازي اب سمعت نسا تبلص مالت سلازي اب سمعت توري حدا ነገር ከዓ ንተግባራትካ ስለ ዝጸሉ ስለዚ ዓብተራ ኣለዋ ማለት እዩ ኣደ ይርጋለም ኢና ቴንክ ዩ ቴንኪዩ ጽቡቅ ጌርኩም አብሪኩም ላይ ኣነ ብጠቕላላ ኣብቲ ባዮሎጂ ወይ ከዓ ኣብቲ ናይ ጓል ኣንስተይትን ናይ ወዲ ተባዕታይን ሓንጎል ኣትየ እንደ ሓቲተ ግን ብኩሉ ጠቃሊልኩም ምስትናህና ኣነባብራን ምስቲ ወዲ ኢኮኖሚ ወዲ ተባዕታይ ድውንኖ ታሰቤት ብገዛ ኮይና ግን ናይ ኩሉ ጠቅላሊትን ሓላፊትን ብምዃንها زيادة ሓላፍነት ከዓ ንኽትቅየር ዘተባብዕ ስለ ዝኾነ ብጣዕሚ መስግነኩም ብኩሉ ጌርኩም ገሊጽኩሞ ቴንክ ዩ ይርጋለም ኢና ብልሓ ደቂ ኣንስትዮ ሓደ ሰብኣይ ሲ ካብ ባር ንላዕሊ ደስ ክብሎ ኣለዎ ገዝኡ ማለት እዩ ምቅርቲ ክትከውን ኣለዋ ልእምቲ ክትከውን ኣለዋ ክብረት ይደሊ እዩ ብዘይገድስ ንተግባራቱ ክትርኢ የብላን ብድሕሪኡ ዘሎ ፅቡቅ ነገር ክመፅእ ስለ ዝኽእል ቁኑዕ ክኸውን ስለ ዝኽእል ስለዚ ሪስፔክት ልዕሊ ዝኾነ ይኹን ማለት እዩ ደንቆሮ ይኹን ፈላጥ ይኹን ሃብታም ይኹን ድኻ ይኹን ካብ ሰበይቱ ክብሪ ዘይደሊ ሰብኣይ የለን እዚኣ ኣፈርኩቡ እያ ንሰብኣይ ማለት እዩ ሰብኣይ ክብሪ እንተስኢኑ ደገ ክጨርም ወይ ኣብ ካልእ ነገር እዩ ዝኸይድ እዚኣ ሓንቲ ምልክት ክትከውን ስለ ዝኽእል ስለዚ ዓብይ ፅልዋ ክገብራ ይኽእላ እየን ደቂ ኣንስትዮ እዚ ማለት እዩ ሓደ ካብቲ ብሉፅ ባህሪ ናይ ጓል ኣንስተይቲ እውን እንዳገለፅካ ስለትብል ዘለካ እንታይ እቲ ክብሪ ወይ ከዓ ንሳኻ ኣብቲ ፈቃር ምዃን ኣብቲ ወዲ ተባዕታይ እውን ሓላሊ ግዜ ወዲ ክኸውን ኣለዎ እንታይ እዩ እቲ ፅቡቅ ሓደ ግዜ ግስም ከብሎ ኣለዎ ዝበሃል ነገር ኣሎ ግን እፈትወኪ ፅብቕቲ ተባኺለ ብሰራሕክዮ ምግቢ እዚታት እውን ነታ ጓል ኣንስተይቲ ሕጂ ክብረት ክትቅበል እንድሕር ኮንካ እንካን ሃባን ስለ ዝኾነ ማለት እዩ ኤግዛክትሊ ሰላም ኢና በቃ ናብ ኣይለምበር ፍቕሪ ሰበይቲ ጓል ኣንስተይቲ ትደሊ ፍቕሪ እያ ማለት እዩ ልዕሊ ዝኾነ ይኹን ልዕሊ ክብሪ በቃ ፍቕሪ ትደሊ እያ ማለት እዩ ኣይ ላቭ እንተይልዋ ንኣ ማለት ሲ ከሕድራ ዘይክእል ፍቕሪ ምስኣን እዩ ንኡ ኣብ ገዝኡ ከፍ ከብሎ ዘይክእል ክብሪ ምስኣን እዩ ማለት እዩ ስለዚ ንሱ ከፍቅራ ንሳ ከተኽብሮ እታ ገዛ ኬፍ ዘለዋ እያ ትኸውን በጣዕሚ እያ ፅቡቅ ትኸውን ማለት እዩ ክንቅፅለ ኢና ናይ ባሓቂ እቲ ፅቡቅ ገፀ ባህሪ ናይ ሓንቲ ጓል ኣንስተይቲ ኣደ እቲ ሰብኣይ ከምቲ ዝበልካዮ ከዓ ሕራሪ ግዜ ወዲ ኮይኑ ኣሪቡ ዝመውት ሰብ እውን ኣሎ ጓል ኮይና ሰበይቲ ካይኮነት ወይ ኣደ ካይኮነት እውን ትመውት ስለ ዘሎ እቲ ገፀ ባህሪ ድሕር ተላቢስካዮ ግን ነንሕና እግዚኣብሔር ዝሃበና ፍጥረት ኣለ ሓደ ይኮና ባህርያትና በበይኒና ኢና ግን ተመላላእቲ ኢና እሞ ኣብኡ ንእትው ኢልና እቲ ፅቡቅ ገፀ ባህሪ ናይ ወዲ ተባዕታይ ምክንያቱ ኣብ ስደት እውን ስለ ዘለና ሲ እቲ ሓላፍነት ናይ ሰብኣይን ሰበይትን ወይ ከዓ እቲ ገፀ ባህሪ ኢድና ቅይር ተቢልናዮ እውን ሰብኣይን ሰበይትን ኣብ ስደት ወይ ከዓ ኣብ ሂወት ኢድና እንተብፂናዮ ፅቡቅ እዩ እሞ ክብራት ተዓዘብትና ካብ ዝነበረና ሰዓት መቸም ዝርእሲ እዚ ብጣዕሚ ስለ ዝመቀረና ካብ ሰዓትና ዳርጋ ፍርቂ ሰዓት ወሲኽና ኢና እሞ ኣብ ዝመፅእ ዘሎ ሓሙስ ካልኣይ ክፋል ከምኡውን ሳልሳይ ክፋል እንዳብልና ክንቅፅለ ኢና ዝመፅእ ዘሎ ሓሙስ ብሰላም ይራኽበና ካብ ጅምር እስካዕ ዝውድእ ምሳና ስለ ዝፀናሕኩም ብልቢና ነመስግን ናብ ኩሉ ክባፃሕ ከም ትክእሉ ዘንብለኩም ከዓ ሸር ግበሮ ከምኡውን ኣብዚ ርእስቲ እዚ ርኢቶ እንድሕር ኣለኩም ሓሳብ እንዳለኩም ከምኡውን ኣነ መፅአ ሓሳበይ ከካፍል እየ ትብሉ እንድሕር ኮንኩም እውን ማህፀን ንኩልያ እሞ ሙፅና ኢኹም ሕቶትና ተካፈሉ ይቀኒልና ብርክነ